ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ በል ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍክር ናርዲ ናምበር ዋን። ሎምስ ገለ ኾንካ እንድዒ። በርዶ፣ መርሓባ፣ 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 መርሓባ። ሓምዱሊላህ ብሰላማ፣ ሓምዱሊላህ ብሰላማ። እወ፣ ተስኤካ። ተስኤካ፣ ተስኤካ፣ ድምሩጨይ። ተስኤካ፣ ሓቃ። ነብ ጫካ ዘይብሉ ጎደሎ። ኣንጸልካዮም፣ ጸረካዮም ድሮ። ኩሉ ተስፋ ህይወት ወዲ ቆራ። ደሽኪ። ሓመልካዮም ኣትዎም ሰለሎ። ናደው ናቕፋ ሕጂ ናበይ ኣሎ? ይከኣሎ። ነርዲኖ፣ ነርዲኖ፣ ነርዲኖ። ጅግና ይከኣሎ። ይከኣሎ። ጸጋ ኣሽመላሽ። ኣብ መጋቢት ወጸ ካብታ መዝገብ፣ ንቕልጡም መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። ፈልከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ኣብርሃም ሸገ፣ ወልደ ሚካኤል ወልዳት፣ ሓቢቢ፣ ሓምዱሊላህ ብሰላማ። ሰላም፣ ሰላም ኩልኹም። ባና ናጽነት በሪሁኒ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ። ዮናስ ደሴት ሓቢቢ። ደሽኪ። ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ሰላም፣ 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 ሰላም። ሰማይ ስዩም ኣበልካዮም ዛህላይ ማህላይ። ንሒዝካዮም ስኢኖም ቀባላይ። መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ግደይ ገብረ ኪዳን። ይድስቕ ኣሎ፣ ይኹብኮብ ኣሎ። ሃየ መንእሰይ ኣርክቦ ጅግና። ባና ናጽነት። ሜሪ ኣስመራ። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትህሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኣብዚ ዓለምና ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ሰላም ደቂ ሓደ ስድራ ኩላኹም ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ወትሩ ናይ ዝሓለፈ ሳልስቲ ወያኔን ዕሱባቶምን እያ ትብል ኣርእስትና፣ ካልኣይ ክፋል ማለት እዩ። ወያኔን ዕሱባትን ዜሮ፣ ዕሱባቶምን ዜሮ። 60 ክሳርኦም 40 መኽስቦም ኣብ ዝብል ኢና ካልኣይ ክፋል ክነምሲ። ኣብዛ ኣተኲርኩም ሃይ ክትብሉኒ ከምቲ ልሙድ ኣብቲ ኢንባክስ ሃይ በሉኒ። ስለዚ ሰናይ ምክትታል ግበረልና፣ ሸር ኤንድ ኢንቫይት በልዎ። ናይ 1 ሰዓት ፕሮግራም እዩ ዘለና ሕጽር ዝበለ። ስለዚ ሰላም ደጊመ እቶም ኩለኹም ሕጂ ትመጹ ዘለኹም። ራይ ስጋብ ሃይ ትብሉኒ ግን ሙዚቃ ከጋብዘኩም እየ። ራይ። Dream. Dream that a concept car could actually hit. ሓባ ሚሌ፣ ሚለ ዓይነይ፣ ሚለ ዓይነይ። ደሽቂ ከሎ መበይ ሰላም ኣላ፣ ሓዳር ኣበይ እዩ? ክነት። ሽጉርሒ። ኮይኑ መፍትሒ። ኣየወ። እስከ በል። ኮይኑ መፍትሒ። ኮይኑ መፍትሒ። ሕቖ ከውሒ ኣባ ጎብየ ልቢ ዕብዩ ኲናት ዓቐበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ። ኣሰፋሽ፣ ኩላኹም ብሓጺር ከም ሕጂ ትምህርቲ ኣለኹም። ኮሪዕካ ተኹርዕ ወዲ ሳዋ፣ እታ መርዛም ጥይትካ ዝረኸብዋ፣ ጀምቱራኻስ ሕጂ ይፍለጥዋ፣ ጀምቱራኻስ ሕጂ ይፍለጥዋ። ኣይተናሕስየሎም ዝገብዋ፣ ኣይተናሕስየሎም ዝገብዋ፣ ኣይተናሕስየሎም ወይ ዝገብዋ። ማይዶ ጸባ ብሎም ፍለጦም፣ ፈኸራ እምበር ቁም ነገር ዘይብሎም፣ ፈኸራ እምበር ቁም ነገር ዘይብሎም። ስዩም ክሳብ ዝብሉ እቶም ጎይተቶም፣ ስዩም ክሳብ ዝብሉ እቶም ጎይተቶም። ኣንታ ዓቢ መምህር ዘይሽበር፣ ኣንታ ዓቢ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉ ሰይንበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ጉራ ታዕዲ። ሰላም፣ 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 ኩልኹም ሕጂ። ኣየበለ፣ እንተኾይኑ መፍትሒ፣ ዝገባበ ሕቖ ከውሒ ኣባ ጎብየ ልቢ ዕብዩ ኲናት ዓበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ኲናት ዓበየ። ሽርክነት፣ ሽርሒ ጉርሒ፣ ጉራ ታህቲ ኣይነፍሒ። ረኣዮ በለ ተኾይኑ መፍትሒ፣ ዝገባብ ኮይኑ መፍትሒ። ሕራይ ጀሚርኩም ኣለኹም፣ እቲ ግዜ ክንቁጠበሉ ሕጽር ዝበለ ግዜ ስለ ዘለና። ደሽኪ ገብረ፣ ደሽኪ ገብረ። ሄሎ። ሄሎ ኣቶ ደሽኪ፣ መዓልኩም። መርሓባ፣ መርሓባ። ከመይ ውዒልካ ኣቶ ደሽኪ? ሰላም ዲኹም? ሰላም፣ ሰላም፣ ሰላም። ከመይ ደሓን ዲኹም? ሰላም፣ እግዚኣብሔር ይመስገን። ሰላም እስከ በለልና፣ መደብና መደብ ደቂ ሓደ ልቢ ኩሎም ካብ ርእሲ ግርም፣ ሕራይ፣ ሰላምታኻ ጥዓም፣ ሰላምታኻ ጥዓም ይብሉ ኣለዉ። መቸም ንዓኻ ምስ ረኣዩ ኩሉ ሸም እዮም ዝሕጎሱ። ሕራይ፣ ሕጉስ። ሕጉሳት እንድዮም ብሩኻት፣ ኩሉ መዓልቲ ምስ ተሓጎሱ። እወ፣ ኩሉ ሻዕ ገለ ግዲ ፈይ ተብለሎም ኮንካሲ። ከመይ ድያ እዚኣ? ብሩኻት እዮም፣ ብሩኻት፣ ብሩኻት እዮም ኩሉ ግዜ። ሕራይ፣ ቀጽል በል። ኦኬ፣ ኣርእስቲ እኳ ዳርጋ እታ ናይ ትማሊ እያ። እታ ናይ ትማሊ እያ ትመስል ዘላ። እወ። 60 ክሳራ፣ 40 መኽሰብ። እወ፣ ማለት ኔጌቲቭ 20 ማለት እዩ። ከይሕርብጠካ፣ ኔጌቲቭ 20። ኔጌቲቭ ከ ኣለዎ ድዩ? እወ፣ ምኽንያቱ ካብ 40 እንድሕር 60 ኣጉዲልካ ኔጌቲቭ እዩ ዝመጸልካ። እወ፣ ምኽንያቱ ንህዝባዊ ግንባር ስለ ዘይፈልጥዎም ዓጋመ፣ ንህዝባዊ ግንባር ሓሳባቶም ኣይፈልጥዎን እዮም። እንታይ እዮም ዝሓስቡ ይፈልጡን እዮም። እሶም ህዝባዊ ግንባር ዝሓስቡ ዘለዉ ንህዝቢ ኤርትራ ኣብ ቀርኒ ኣፍሪቃ ሰላም ገይሩ ከመይ ኢሉ ክነብር፣ ከመይ ኢሉ ተሓጒሱ ኮሲኑ ክነብር እዮም ዝጽዕሩ ዘለዉ። እሶም ከዓኒ ኣጥፍኡና እባ፣ ቀተሉና እባ፣ ቀጥቀጡና እባ፣ ከምዚኣ እባ፣ ሓዙና እባ እዮም ዝብሉ። ዋላ ሓንቲ ስለ ዘይፈልጥዎም እዩ። ሕጂ እንድሕር እቲ ዘይትፈልጦ ሓሳቡ እንታይ እዩ፣ ኣተሓሳስቡ ናበይ እዩ፣ ከመይ እዩ ዝብል ዘሎ እንድሕር ዘይትፈልጦ ኳንካ፣ ናይ ግድን ኢኻ ክትከስር። ክሳራ ግን ግድን እዩ። ምኽንያቱ ሓደ ትጻረሮ ሰብ ወይ ከኣ ሓደ ተሃላለኸኒ ኣሎ ዝበልካዮ ሲ ኣተሓሳስቡ ቁሩብ ወይነ ናበይ ይኸይድ ኣሎ፣ ንዓይ እንታይ ይደልዩ ዝብል እንድሕር ዘይፈልጠካ ኮይነ ጽለ ህውተት ኮይነ እንታይ ሒዘ ተርፍ፣ ማይ ዓሚኸ ተርፍ ማለት እዩ። ንስድራኻ ንናብራኻ ክትዕቢ ትጎዪ፣ ኣነ ከዓኒ ሄኖ ጉባ ከምዚኣ በለኒ፣ ሄኖ ጉባ ከምዚኣ በለኒ እንዳበልኩ ንድሕሪት ተርፍ እሞኒ ሓሳብ ናይ ህዝባዊ ግንባር ኣይፈልጦን እዩ። ህዝባዊ ግንባር ንዓጋመ ኣይኮነን ንኻልእ ከማን ኣይተገደሰሎምን ቀደም ማለት እዩ። ንዓለማት ከማን ሓንቲ ከም ዘይገብሮም ሲ ኣይተገደሱሎምን እዩ። ኣርዮን ቀስ ኢሎም ስርሖም እናሰርሑ፣ ህዝቦም እንዳኣለዩ፣ ናብሮም እንዳገበሩ፣ ሃገሮም እንዳመሓደሩ፣ ዓለማት ናብኦም ከም ዝደና ገይሮሞ ማለት እዩ። ሕጂ ዓጋመ ከዓኒ ስለ ዘይትፈልጦም ኣብ ክሳራ ወዲቓ ማለት እዩ። እዚ ከማን 40 ሂብካያ እምበር 40 ኣይኮነን ከማን፣ ዜሮ 15 ከማን የብላ። ኮመንት ኣይደለካ። ካብ 40 ሲ፣ ካብ 40 60 ተጉዲልካ ኔጌቲቭ እዩ ዝመጽእ። ኣይከኣልን ስለ ዝኾነ ሕጂ የለውን ማለት እዩ። ብሓጺር የለውን ጠቕላላ ደንጊጽኩም ቁሩብ ሓደ ላም ገለ መለ ተዘይብኩሞ ማለት እዩ። እሶም እንታይ እዮም ዝብሉ ዘለዉ? ሻዕብያ ከምዚ ክገብረና ኣሎ፣ ሻዕብያ ከምዚ ብለና ኣሎ፣ ሻዕብያ ከምዚ፣ ሻዕብያ ንዖም ቁሊሕ ኣይበሎም ዘሎ። ሻዕብያ ከመይ ገይሩ ህዝበይ ኣብ ሰላም መነባብሮ ይነብር፣ ከመይ ገይሩ ኣብ ቀርኒ ኣፍሪቃ ሲ ከምቲ ዝድለ ዝደልይዎ ዘለዉ እሶም ሓሳባቶም ህዝቡን ቀሲንና ማሙቕ ኮይንና ክንነብር ንኽእል እዮም ዝሓስቡ ዘለዉ እምበር ዓጋመ ዋጋ ከፊሎማ ሓስብዋን እዮም። ሕጂ ከዓ እቲ ኩሉ እዚ ክሳራ ዘጋጥሞም ዘሎ እንታይ እዩ ኢልካ፣ ሓሳብ ናይ ህዝባዊ ግንባር ኣይፈልጥዎን እዮም። እቶም ዝልእኽዎም ዘለዉ ልኡኻት ኮይኖም ምስኦም ዝጽግዑ ዘለዉ ከዓ ንህዝባዊ ግንባር ኣይፈልጥዎም እዮም። ወላ ሓንቲ ይፈልጥዎም እዮም። ንህዝቢ ኤርትራ ኣይፈልጥዎን እዮም። ንህዝቢ ኤርትራ ስለ ዘይፈልጥዎ ኩሎም ተተሓሒዞም ጠበቕ ጠበቕ ወልድ፣ ጠበቕ ጠበቕ ወልድ ተጠባቢቕካ ናብ መንደቕ እዩ። ሓንቲ ትርጉም የብሉን። ምኽንያቱ ኣብቲ መንደቕ ዘሎ በዓቲ ኣሎ ዶ የለን እንድሕር ዘይትፈልጦ ኮንካ፣ ክኢልካ በዓቲ ረኺበ ኢልካ ትኣቱ ኮንካ፣ ጠፊእካ ኣለኻ ማለት እዩ። ሕጂ ከዓ እዚኦም እቶም ለኣኽቶም፣ እቶም ዝለኣኹ ኣይፈልጥዎም፣ እቶም ተለኣኽቲ ኣይፈልጥዎም፣ ተተሓሒዞም ናብዛ ትሪኣ ዘለኻ መንገዲ እዮም ዝኸዱ። ስለ ዘይፈልጥዎም እዮም። ካልእ ኣይኮነን፣ እዚ ክብል ዝደሊ። ዝተረፈ ጥዕሙ ቴንኪዩ። ኣነ እውን ኣመስግነካ ብስመይን ብስም ተኸታተልቲ መደብና፣ መደብ ደቂ ሓደ ልቢ። ሓናው ሕራይ። ቴንኪዩ። መርሓባ። ቀኒለይ። መርሓባ። መርሓባ። ሕራይ፣ ካልኦት እውን እንተለኹም ዕድል ክህበኩም እቲ ግዜ ክንጥቀመሉ። ኦኬ፣ ናብ ከመይ እንህ፣ ኦኬ። ኣለኹ፣ ኣለኹ። ኣነ ደኣ ኣበይ ክኸይድ? ኣነ ደኣ ኣበይ ክኸይድ? በዚስ የለኻን ዲኻ ኣይንርእየካን ዘለና ኢሎምንስ ይደቀኩም ኣለኹ ድየ? ፍሪሪ ደይኮንኩን እየ? ኣብታ ዓይንኹምሲ ድቕቕ ይብል ኣለኹ ድየ? መዓልታዊ ዘይኣተኹ መነባብሮ ናይ ስራሕ ከኣ ኣብ ግምት እትው ኣብሎ። ደሓር ከኣ እንታይ እዮም ዝብልዎ? ድሕር እንድሕር ማይ ጽሒስ እንታይ ኢኻ ክትገብር እሞ? ቅሚን ክትብዕሎ ክትሓሚ ገለ መለ ኣይኮነን። መምስ ኩነታቱ ኣዝዩ ኣሸጋሪ እንድሕር ኮይኑ ኣብ ኣሸጋሪ ግዜ ዋላ ኣብ ጽርግያ። ንሕና እቲ ዝነበረ ጽንኩር ኩነታት ሓሊፍናዮ እንዲና ሓቀይ ይመስለኒ። እወ። ኩሉ ግዜ እዚ መደብና መደብ ደቂ ሓደ ልቢ ከዓ ሓንቲ ታርጌት ጥራሕ እዩ ዘለዎ፣ ካልእ ታርጌት የብሉን። እመኑ ክሓድጉ ካልእ ታርጌት ዝበሃል የብሉን። ታርጌቱ ዳይናሶር፣ ተመን፣ ሰይጣን፣ ዓጋመ፣ እዚኦም ጥራይ እዮም ጸላእቱ፣ ካልእ ጸላእቲ የብሉን። እዚኦም ሓቢሮም ክጠፍኡ ኣለዎም። እዚ ታርጌት እዚ ከዓ ሕጂ ሎማዓንቲ ዘይኣተኹ ምናልባት ናይ ስራሕ ጻዕቂ ከጋጥም ይኽእል እዩ። ካልእ ከዓ ኣታ እዞም ዓጋመሲ እንታይ ኮኑ ይገብሩ ኣለዉ ኢልካ ካብ ምእታው ኣሎ። እቲ ገዝኦም ከይድካ ምዕላል መቸም ጥዑማት እንዲ ማዕጾ የብሉን እቲ ገዝኦም፣ ትዕልል ኢኻ። ሕጂ ትዕልል ትዕልል ዕሊልካ ትወጽእ። እንታይ እዮም ዝብሉ ዘለዉ? ሕጂ ገለ ካብቲ ናይ ቀደም ትዝክሩ እንዲኹም፣ ኣብ ልተናውሐ ግዜ ኤርትራ ኩላ ብምልእታ ናይና ክንገብራ ኢና። ኣይትሓዙና ደም ከይነንጥረኩም ኣይትሓዙና ኢልካ ንዓለም ንዑ ረኣዩና። ኲናት ነጅምር ኣለና። ኣምሓራ ኣሎ በሎ፣ ጎጃም ኣሎ በሎ፣ ሃመማ ኣሎ በሎ፣ ዕንቅርቢት ኣሎ በሎ። እዚ ትዝክርዎ እንድሕር ኮንኩም ካብቲ ጫውጫዊ ማለት ጫውጫው ዝነበረ ናይቲ ግዜ እቲ። ሕጂ ምናልባት ናይ ርእስትና ሎሚ ወያነን ዕሱባቶምን እያ ትብል። ሕጂ ኩሉ ግዜ ወያነ ክንብል ከለና ምስኦም ከዓ ዕሱባት ከይትርስዑ። ሕጂ ዕሱብ ማለት እንታይ ማለት እዩ ግን? እቲ ደሞዝ ዝኽፈል፣ እቲ ነዞም ንኣሽቱ ደቅና ኣሕዋትና ደልምሱልና ዘለዉ ገዛ ገዛ ከይዶም ኣናፊለስ መስኪቶ ኮይኖም ኣብ ዘይፈልጥዎ ዓውደ ኲናት ኣትዮም ድዕንድሩ ማለት እዩ። ሕጂ ምናልባት ኣብዚ መራኸቢ ብዙሃን እንድሕር ደሊኹም ካባይ ጀሚርኩም ናይ ፖለቲካ ሰብ የብልናን፣ ፖለቲከኛታት ኣይኮንናን። ሕጂ ኣይኮነን ዶ ተቃዋሚስ ሃገራዊ ኮማን ፖለቲካዊ የለን። ይሄ ሓቂ ምዝራብ እንታይ ኣለዎ? ሓቂ እንደ ሓቂ ፖለቲካ ኣለና ድዩ ይብልና። ሕጂ ፖለቲካ ናይ ገዛ ርእሱ ዓውዲ ኣለዎ። ሕጂ እዞም ኣብ ደይ ዓቕሞም ዝኣተዉ ዓውዲ ኲናት ይኹኑ ዓውደ ፖለቲካ፣ ሕጂ ንኣብነት ንገዛ ርእሶም ወያነ ዜሮ ክንብል ከለና ወይ ዕሱባቶም ዜሮ። ኣብ ዓውደ ፖለቲካ ፖለቲከኛ ሰብ ጥራይ ትዕወት። ኣብ ዓውደ ፖለቲካ ዝኾነ ጽሩይ ክዳን ዝተኸድነ ኣብ ትግራይን ኣብዞም ዕሱባትን ምሁር እዩ። ዝኾነ ማለት ሕጂ እዞም ዕሱባት ክንብል ከለና ሰሓል ከይድካ ተጋዳላይ ኮንካ ብሬን ምትኳስ ፖለቲካ ተማሂርካ ማለት ኣይኮነን። እዚ ሕጂ ከም ፖለቲካ ንዓጋመ ወይ ከዓ ትግራዋይ ወዲ ዓድዋ ተኾይኑ እሞ ጽሩይ ክዳን ከምዚ ናተይ እንድሕር ተኸዲኑ ምሁር እዩ ኣብ ትግራይ። ፖለቲካ ኣብ ማስ ሜድያ ወፂኡ እንድሕር ተዛሪቡ እቲ ፖለቲካ ናቶም ከምቲ ዝረኣኹሞም ማለት እዩ። ኣብ ሸሞንተ ብሄር ዘለዎ፣ እቶም ፖለቲከኛታት ባ ሸሞንተ ብሄር ዘለዋ ኤሪትራ ላብ ባሕሪ እቲኻ ናይ ትግራይ ክንገብራ ኢና። ልዕኦም ከ እንታይ ኢና ክንህቦም ኢሎም? ልዕኦም ከ ናይ መስታወቅያ ክንህቦም ኢና። ናይ ዓጋመ እዩ ሕጂ፣ ሕጂ ፖለቲካ ይበሃል ኣብ ዓጋመ። ስለምንታይ እያ እሳ መፅያ? ፅሩይ ክዳን ስለ ዝተኸድነ። ስለምንታይ እሱ መፅዩ? ፅሩይ ክዳን ስለ ዝተኸድነ። እቲ ሜድያ ከ ናይ መን እዩ? ሜድያ ናይ ደብረፅዮን፣ ናይ ኣቦይ ስብሓት ነጋ፣ ናይዞም ኣብኡ ዘለዉ ማለት ደቂ ዓድዋ፣ ናይ ገለመለ ማለት። ሕጂ ምናልባት ናይ ሎሚ ምሸት መደብና ሕጂ እቲ ካልኣይ ክፋል እንድዩ። ሃይ እንተትብሉኒ ክንደይ ጽቡቕ ነይሩ። ኦኬ፣ መን እዩ ሓደ ኾን? ሃይ ኮል ሚ። ኦኬ፣ እዚ ደኣ ስራሕና። ጓል ህግደፍ። ይቕሬታ። ኦኬ፣ ጓል ህግደፍ። ሄሎ፣ ሄሎ። እንታይ ተረኽበ? ሃሎ ጓል ህግደፍ፣ ከመይ ኣምሲኺ? ከመይ ከመይ? እግዚኣብሔር ኣምላኽ መስገን። ደሓን ዲኺ? ደሓን እየ። ኣብ ላይን ኢኻ ዘለኻ ምሽ? እወ፣ ኣብ ላይፍ ኣለኹ። እወ፣ ኣነስ በዚ ዘረባ ትዛረቦ ዘለኻ ቁሩብ ነገር ክዛረብ ደልየ ነይረ። ዌልካም። Thank you so much። እግዚኣብሔር ኣምላኽ ይባርክካ። ኣሜን። ኣነስ እንታይ ክብል ደልየ መሲልካ? ናይ ተጋሩ ነገር መወዳእታ የብሉ፣ ናይ ብሓቂ። ዋላ እቲ መዓልታዊ ዝመፅእ ዘረባታት ንዓና ንኤርትራውያን ዝትንክፍ ዘረባታት እዩ። ግን ኣነ ንኤርትራውያን ኣሕዋተይ እንታይ እየ ክብሎም ደልየ? ብብዙሕ መኣዝናት እንዲዮም ዝመፁና ዘለዉ። ሃይማኖት ናይ ግሊ እዩ፣ ሃገር ከዓ ናይ ኩሉ እዩ። እንደገና ካብኡ ናብኡ ከዓኒ ክሳይ እንደ ኮይነ፣ ነርቨስ እንደ ኮይነ ምዝራብ ኣብኒ። ካብኡ ናብኡ ከዓኒ ስጋብ ትማል ትማሊ ንኤርትራ ክንድምስሳ ኢና፣ ንኢትዮጵያ ክንድምስሳ ኢና፣ ዓባይ ትግራይ ክንገብር ኢና። ሶ እንታይ ደኣ ኮይኑ እዚ ኩሉ ዘረባታት? ሕጂ ተመሊስካ ናይ ግዜ ደርጊ ዝሓለፈ ሂስትሪ፣ ንሕና ኣብ ሰላም ኣብ ዲቨሎፕመንት ዘለና ወጢጥካ ወጣጢጥካ እንደገና ነቲ ሰብ ኣብ ደይ ኣንፈቱ ኣብ ደይ ስምዒት ክሰዶ ንክደልስ እንታይ እዩ ትፀገሞ? ሕጂ ኣነ ነቲ ህዝቢ ኤርትራ፣ ነቲ መንእሰይ ኤርትራ እንታይ እዩ ክብሎ ዝደሊ? እዚ ውድቀት ናይ ውዱቃት እዮም በቃ፣ የብሎምን ዋላ ሓንቲ። ዋላ ሓንቲ ስለ ዘይብሎም ተመሊሶም እንደገና ንዓና ንህዝቢ ኤርትራ በቲ ሓደ ንኣቱ፣ በቲ ከዓ ብሓድነት ንኣቱ። ሕጂ እዚኣቶም ጸላኢ ናይ ትማሊ፣ ጸላኢ ናይ ጽባሕ። ክንኣምኖም የብልናን። ኩሉ መንእሰይ ኤርትራ ከኣኒ እዛ ሃገር እዚኣ ኣቦታትናን ኣዴታትናን ንንሕና፣ ንዓና ንፍሪዶም ንኽንነብር ኢሎም ኣምጺኦማ። ከምኡ ዋርሳይ ስጋብ ሕጂ ጎቦታት እንዳፈሓረ፣ ጽርግያታት እንዳሰርሐ፣ ሕርሻ እንዳምጸ፣ ንመን? ንዓይ፣ ንደቂ ደቀይ፣ ንዓና፣ ንደቂ ደቅና፣ ንኤርትራውያን። እሱ እኮ ሓልፍ እዩ ዘሎ። ሕጂ ኣነ እንታይ እየ ክብል ዝደሊ? ነቲኦም ተኸፊሎም ዝሰርሑ ዘለዉ ሓቂ ብሓቂ ናይ ግዜ ሰዓታት ጥራሕ እዩ። ክንሕዘኩም ኢና፣ ኣይንገድፈኩም ኢና። ስጋብ ስውኣት ይብል ኣለኹ። ክንሕዘኩም ኢና፣ ኣይንገድፈኩም ኢና። ቀጽልዎ፣ ንከታተለኩም ከኣ ኢና ዘለና። ደቂ ህግደፍ ብምዃንና ኣይትረስዑ። እዚኣ ክብል ኢለ ንኩላትኩም ኤርትራውያን ዓወት ንሓፋሽ። Thank you። ንቕድሚት ኢና ንሰጉም ዘለና፣ ንቕድሚት ንሰጉም። እንተ ንተጋሩ ግን ትሕቴና ብምዃኖም ክርድኣና ክኽእል ኣለዎ። ቀደም ትሕቴና፣ ሕጂ እውን ትሕቴና። ባዕልና ኣብ ኣራተ ኪሎ የእቲናዮም፣ ባዕልና ከዓ መቐለ የእቲናዮም እንደገና ሕጂ እውን። እንድሕር ንሳቶም ሰላም ብሰላም ክነብሩ ዘይደልዩ ኮይኖም፣ እንድሕር እቲ ስምዒት ህሪሚት ናይ መንእሰይ ኤርትራ ክርድእዎ ዘይክእሉ ኮይኖም ግን፣ እቲ ድሌቶም ብኣና ደሊናዮ ዘይኮና፣ ብእግዚኣብሔር ኣምላኽ ብሰማያት ክመጾም እዩ። ወራር ደልዮም ኣለዉ፣ እቲ ወራር ከዓ ክመጾም እዩ። ኣነ እዚኣ ጥራሕ እየ ክብል ደልየ፣ ከም መንእሰይ ኤርትራ፣ ከም ጓል ህግደፍ። ዓወት ንሓፋሽ። Thank you። ጓል ህግደፍ፣ ኣነ እውን ኣመስግነኪ ብስምና ብስም ተኸታተልቲ መደብና፣ መደብ ደቂ ሓደ ልቢ። የቐንየለይ። You welcome። ኦኬ፣ መርሓባ። ሕራይ፣ ካልኦት እውን ኣለኹም መስለኒ። ኦኬ፣ ግርም ገበርኩም። ርኢኻ፣ ሎም ምሸት ነፊዕኹም። ዮናስ ተስፋይ፣ ከምዚ ቻርጅ ደግብረካ እምበር ጥራይ ካባይ እንዳደለኹም። ዮናስ ተስፋይ፣ ዮናስ ተስፋይ፣ ኣልዕሉና ቅልጥፍ ቅልጥፍ ኢልኩም። ሄሎ ዮናስ። መርሓባ። መርሓባ ዮናስ፣ ከመይ ኣምሲኻ? መርሓባ፣ መርሓባ ትሕሾ። ደሓን ዲኻ? እግዚኣብሔር ኣምላኽ መስገን። ከመይ ኣምሲኻ? እግዚኣብሔር ይመስገን። ሰላም እዩ፣ ሬሳ። ሕራይ ትከታተለና ኣለኻ መስለና፣ ኣብ ላይፍ ኣለና። እወ፣ እወ፣ እከታተለካ ቀጽል፣ ኣለኹ። ቀጽል እወ፣ ሓቢቢ። እከታተለ እየ። መግለጺኻ ብጣዕሚ እንታይ እሞ ክበሃል ኮይኑ፣ ጌና ጌና ክትጭፍጭፎም ኣለካ። እዚኦም እውን ብዘረባ ዘይኮነ፣ ብማዕዳ ዘይኮነ፣ እዚኦም እውን ዲኻ እግሪ እግሮም እንዳመጻኻ እግሮም ክትቆርጾም ጥራይ እዩ ዘለካ። እዚ ከዓንስ መግለጺኻ እዚ ብጣዕሚ ዝከታተሎ ዘለኹ፣ ብጣዕሚ፣ ብጣዕሚ። Thank you, thank you ሓቢቢ። Thank you። ኣብ ጎንኻ ከኣ ኣለኹ፣ ኣብ ጎንኻ። መርሓባ፣ መርሓባ። Thank you። የኣምነለይ፣ የኣምነለይ። Thank you ሓቢቢ። Thank you ዮናስ። Thank you። ከብዝሕ ኣይደልን እየ፣ ብዝኾነ። ኤርትራውያን ኣብ ሃይማኖት፣ ኤርትራውያን ሃይማኖት ኣይንመቓቐልና። ብብዙሕ ሸርሕታት፣ ብዙሕ ፈቲኖምና እንድዮም፣ ፈቲኖም እዮም በዓል። ዝኾነ ኸዓ ሓደ ኮይና፣ ሓደ ልቢ ኮይና፣ ጸላእትና ከነምበርክኾም ምዃንና ኢኻ ምንጭ። Yes, okay. Right. Thank you. ዝኾነ ኣብሽር፣ Thank you፣ መርሓባ። Thank you፣ ኣነ እውን የመስግነካ ዮናስ። Thank you። ዝኾነ። Right። ካልኦት እንተለኹም ከ? ሕራይ ካልኦት እንተትህልው ጽቡቕ እዩ። ምክንያቱ እንታይ ድዩ? ሕጂ ንሕና እዚ ካልኣይ ክፋል ንምንታይ ኢና ነቕርበኹም? መብዛሕትኡ ግዜ ንሰብ ዕድል ንምሃብ፣ ሓበሬታ ምስ መሳርሕትና፣ ምስ ኣባላትና ንዘራረበሉ እሞ፣ እስኪ ሰብ ይዛረብሉ፣ ሰብ ከኣ ይፍለጦ ኢልና ኢና ማለት እዩ። ሕጂ ብቐንዱ ግን እንታይ እየ ክብለኩም ደልየ፣ ኩሉ ግዜ እቲ ናይ ወያነ ሓሶት ወይ ከዓ ወያነ እዞም ሰዓብቶምን ክንብል ከለና፣ ዝኾነ ሰብ ሕጂ ብዛዕባ ወያነ እንታይ እዮም፣ ወያነ ኣበይ ኣለዉ፣ ደይ ንገድፎም፣ ገለ ሕጂ ኣጠቓቕማ ሜድያ ዘይፈልጥ ሰብ ጥራይ እዩ። ሕጂ ኣጠቓቕማ ሜድያ እንድሕር ንፈልጦ ኮይንና፣ ሕጂ ብሜድያ ዝመጸካ ብሜድያ ምምካት እዩ። ሕጂ ቁሩብ ኣብቲ ናትና ቁሩብ ጽግም ዝበለ እንታይ ኣሎ፣ እቲ ኣጠቓቕማ ሜድያ ዘይምፍላጥ ተዘይኮይኑ። ንሕና ብዘይካ ወያነ ካልእ ጸላኢ የብልናን። እሶም ኤርትራውያን ክብሉ፣ ንሕና ኸኣ ተመን ክንብል፣ ንሕና ሃመማ ክንብል፣ ንሕና ቁማል ክንብል፣ ተረባሪብና ዶ? ኣብ መጨረሻ ሕጂ ዋላ እቲ ናይ ሜድያ ንገዛእ ርእሱ ዓወት እኮ ኣለዎ። ተዓዊትና ዶ ኣይተዓወትናን ኣባና እዩ ዝምርኮስ፣ ኣብ ማንም ሰብ ኣይምርኮስን እዩ። ስለዚ ሕጂ ናይ ሜድያ መጀመርያ ካብ ፓልቶክ ጀሚርና ኣብዚ ዘለና ደረጃ በጺሕና ዘለና ከመይ ነይሩ ቀደም፣ ሕጂ ኸ እንታይ ነይሩ? ኣብቲ ናይ ቀደም ዝነበረ ጫቑጫቑ ንምእማኑ ዘጸግመካ፣ ናይ ዕሱባት ንምንታይ ኣምጽኦ? እቲ ናይ ዕሱባት ሜድያታት ብስም ኤሪትራውያን፣ ኤሪትራውያን ከለዉ እቲ ዝተዓስቡ ኣበይ ገጹ እዩ ነይሩ፣ እንታይ ይመስል ነይሩ፣ ሕጂ ከ ኣብ ከመይ ደረጃ ኣለና። ሕጂ ብቐንዱ ወያነን ዕሱባቶምን ዜሮ፣ 60 ክሳራ 40 መኽሰብ ክብል ከለኹ ሕጂ ኔጌቲቭ 20 ማለት እዩ። ሕጂ ብቐንዱ እዚ ማለት እዩ። ሕጂ ምናልባት እንድሕር ንዝክር ኮይንና ወያነ መን እዩ? ወያነ ኣይትሓዝኑ ደም ከይነጥረኩም ዝብል ነበረ። ወያነ መን እዩ? ወያነ ኣይትሓዝኑ ደም ከይነጥረኩም። ኣምሓራ ኣሎ በሎ፣ ጎጃም ኣሎ በሎ፣ ኦሮሞ ኣሎ በሎ፣ ትግራዋይ ከቢብ ርእሲ ኣሎ በሎ፣ ትግራዋይ ቆማል ኣሎ በሎ፣ ገዳይ እንዳበልካ ምስ ቆማሎም እንድሕር ሪኢኹሞም ማለት እዩ፣ እቲ ወራራት ዝነበረ ሳላ ቴክኖሎጂ ስኑድ ኣሎ። ንመን እዩ ወያነ እዚ ሕጂ ተዕገርግር ነበረ? ወያነ መን እዩ ቅድም? ወያነ ዜሮ ሓንጎሉ፣ ፖለቲካ ዓለም ዘይፈልጥ፣ ኣብ ፖለቲካ ዘይተወልደ፣ ፖለቲካ ምሂርካዮ ኣብ ርእሱ ክሓድር ዘይክእል፣ ወያነ ለማኒ፣ ወያነ ሰራቒ፣ ወያነ ሓሳዊ፣ ወያነ ቀታሊ፣ ንመሳኺን ማለት እዩ። ወያነ ዘማቲ፣ ወያነ ኣመንዝራ፣ ወያነ ዓሌታዊ፣ ዋላ ንህዝቢ ትግራይ ማለት እዩ። ወያነ ኣብ ዘይፈልጦ ኲናት፣ ዓውደ ኲናት ኣትዩ ዝስዕስዕ ማለት እዩ። ፖለቲካ ንህዝባዊ ግንባር ወያነ ኣይምህሮን እዩ። ዋላ ወያነ ምሂርናዮ ከማን ኣብ ሓንጎሉ ኣይተሓዞን እዩ። ምናልባት ንመምህር ተምሃራይ ክምህሮ ኣብ ዓለም ተራእዩ ኣይፈልጥን እዩ። ወያነ ኣይኮነን ዶ ንፖለቲካ ኣቦታትና፣ ዋላ ንዓና ነቶም ደቆም ክምህሩና ኣይክእሉን እዮም። ዝኾነ ወያነ፣ ዋላ እቲ ናይ 30 ዓመት፣ ዋላ እቲ ናይ 40 ዓመት ንበሎ፣ እቲ ዋላ 80 ዓመት ኣብ ሽፍትነት ዝነበረ ንበሎ፣ ወያነ ንዓና ንኤርትራውያን ፖለቲካ፣ ወታደር፣ ወታደራዊ፣ ኣብ ዝኾነ ይኹን ወያነ ንዓና ክምህረና ዓቕምን ብቕዓትን የብሉን። ሕጂ መብዛሕትኡ እንድሕር ሪኢኹሞ፣ እዚ ሕጂ ዝዛረብዎ ዘለዉ ኣእምሮኦም ዝተጨነቑ እንታይ እዮም ዝብሉ ነይሮም ቅድም? ኣይትሓዙና። ዋላ መለስ እንድሕር ሰሚዕኹሞ፣ እቶም ዕሱባት እንታይ ኢሎሞ? በዓል ድሩዕ ማለት እዩ። ገሌኹም ደሰክፈኩም ኣሎ። ድሩዕ ተኣሲሩ ከምዚ ኢሉ፣ ሸሪፎ ተኣሲሩ ከምዚ ኢሉ፣ መን ኢኹም ትብሎ? ክስቶ ተኣሲሩ እንታይ ገይሩ? እዚኦም ሃገር ዝሸጡ እዮም። ዘሰክፈኩም ነገር ኣሎ። ንሕና ንሓቶም እምበር እሶም ኣይሓቱናን እዮም። ንሕና ግን ንጹሃን ኣሕዋትና ዝጠፍኡ ብሰንኪ እዞም ዕሱባት፣ ብሰንኪ እሶም እዩ ንሕና ኣብዚ ኩሉ ደረጃ ንታሕቲ ተመሊስና፣ ንድሕሪት ተመሊስና። ስኑድ ታሪኽ ካይዚ ህዝባዊ ግንባር ብሰነድ እዩ ዝሕዞ። ጻዕዳ ባንዴራ ጌርና ንቀበሎም ዝበሉ ዕሱባት እዮም። ጻዕዳ ባንዴራ ንመን? ንኣጥባት ኣዴታትና ዝቆርጽ። ጻዕዳ ባንዴራ ንመን? ንብታንክታት ዓድና ዘቃጽል። ጻዕዳ ባንዴራ ንመን? ንርእሲ ከተማታትና ዝድብድብ። ጻዕዳ ባንዴራ ንመን? ንህዝብና 90,000 ዝሰጉግ። ነዚ ጻዕዳ ባንዴራ የድልዮ ኢሎም። ጻዕዳ ባንዴራ እንታይ ማለት እዩ? ንሰላም ዝመጸካ ኢኻ ሰላም ጌርካ ትቕበሎ እምበር፣ ንኹናት ዝመጸካስ ጻዕዳ ባንዴራ ንግበር። ኣየኖት እዮም እዚኦም ዕሱባት? 60 ሚልዮን ዶላር ናይ ኢትዮጵያ ዝተዋሃቡ፣ ትግራይ ባዕላ ሰኒዳቶ ኣላ ኣብ ታሪኻ። ዝኾነ ሰብ እንድሕር ዋላ ናይ ረድዮ ቀደም ዝፈልጥ ተኾይኑ፣ ኣብቲ ናይ መጀመርያ ማሕበር ለማኖ ትግራይ ናይ በዓል ገብሩ ኣስራት ምፍንጫል ክመጽእ ከሎ፣ ዜና ናትና ክትዛረብ ከላ ወያነ እንታይ መልሲ ሂባ ነይራ ኣብቲ ግዜ እቲ? ሻዕውያ ናትና ተጠኒሱስ ተሓሪሱ ኣሎ። ንሕና ኸኣ ናይ ሻዕውያ ጥንሲ ኣጥኒስናስ ንምሕራስ ኣቐሪብና ኣለና ብ60 ሚልዮን ዶላር እዩ። 60 ሚልዮን ዶላር ኣብ መዓላ ኢና ውዒልናዮ ኢሎም። መዓላ እንታይ እዮም? ነቶም ተጠኒሶም ዝነበሩ ድሕሪ ዝረኣኹሞ ኸኣ ናይ ጉጅለ 15 ማለት እዩ። ጉጅለ 15 ድሩዕ ዕሱብ ሰራቒ ናቶም፣ መስፍን ሓጎስ ዕሱብ ሰራቒ ናቶም። እቶም ካልኦት ክንደይ ኢለ ክቆጽሮም? እዚኦም ጉጅለ 15 ብቐንዱ። ዓሸውል ኣሕዋትና ሂም ጂም ኢሎም እግሮም ዓይኖም እንዳተቆርጹ ንምርጫ ድሓቱ። ኣዴታትና እንጣጢዕ በጽቢጸን ኣብ ግንባር ከለዋ ምርጫ ድሓቱ። ንስልጣን ድቀዳደሙ፣ ንእሳያስ ክእለ ኣለዎ ኢሎም ኣድማ ድገብሩ። እዚኦም ኩሎም ጉጅለ 15 እንታይ ገይሮም ኣብ ፍርዲ ዘይቀረቡ? ናይ ፖለቲካ እዚ ከማን ህዝባዊ ግንባር ለዋህ ኮይኑ። ናይ ፖለቲካ ብኸምኡ ይኮንካን። ኣብ ወያነ እንተዝኾኑ ከምዚ ጋዜጠኛታት ናይ ኣምሓራ ዝዛረብኦ ዘለዋ 36,000 ሰብ ሰራዊት ዝነበሩን ናይ ፖለቲካ ዝነበሩን ረሺና ኢሎም ዝዛረቡ ኣለዉ። ስለዚ ብዛዕባ ጉጅለ 15 ዕሱባቶምን ተረፍ መረፍ ኣብዚ ከ ኣለዉ። ኣብዚ ዘለዉ ተረፍ መረፍ ዓይነት እዮም። ተረፍ መረፍ እቶም ገለገለ ኣብዚ ክሕከሙ ድመፁ፣ ገለገለ ከዓ ከምዚ ናትና ብባሕሪ ድመፁ። እዚኦም ሕጂ እንታይ እዮም? ተረፍ መረፍ እዮም እዚኦም ሕጂ። እዚኦም ተረፍ መረፍ ዕሱባት ናይ መን እዮም? ዕሱባት ናይ ወያነ። ሰብ ክዕሰብ ተፈጥራዊ ባህሪ እዩ። ሰብ ክዕሰብ ተፈጥራዊ ባህሪ እዩ። ምስ መን ግን? ምስ ጓሓፍ፣ ምስ ለማኒ፣ ምስ ሰራቒ፣ ምስ ዘይጠቅም። ፖለቲካ እኮ ዓውዲ ናቱ እኮ ሰፊሕ እኮ እዩ። እሞኸ ኣብ ፖለቲካ ተጠኒሶም፣ ኣብ ፖለቲካ ዝተወልዱ፣ ኣብ ፖለቲካ ተጠሚቖም፣ ኣብ ፖለቲካ ዝተመርዓዉ እኮ እዮም ኣቦታትና። ኣብ ኩዕሶ ምጽዋት ኣይነበሩ፣ ኣብ ኩዕሶ ምጽዋት የለዉ። ኣብ ሲነማ ምጽዋት ኣይነበሩ፣ ኣብ ሲነማ ከዓ ምርኣይ የለውን ሕጂ። ነዚኦምስ ኣነ መምህር እየ ትብሎም ንበዓል ፍላስፋ? ኣቦታትና እኮ ፍላስፋ ናይ ኲናት እኮ እዮም፣ ፍላስፋ ናይ ፖለቲካ እኮ እዮም። ነዞም ፍላስፋታት ኣቦታትናስ ሰማይ ዝሃገርኩም ምሳይ ምስ ዓፋፍ ከማን ወያነ እቲ ምሁር ዝበሃል ናይ ፖለቲካ ምሳይ ክወዳደር ኣይክእልን። ምሳይ ምስ ሓደ ዘይረብሕ ኤርትራዊ። ደብረፅዮን ትዛረቦ ዘሎ ትሰምዑ ኣለኹም? ኣነ ዝከረኒ ቀደም ወዲ 8 ዓመት 7 ዓመት ከለኹ ከምዚ ዓይነት ናይ ደብረፅዮን ዘረባታት ሰሚዕኻ፣ ገዛና እሞ ይምፃእ፣ ገዛና ምስ መፀ ክትሃርሞ። ኣነ እቲ ድሕምቆ እኮ ኣብ ገዝኡ ደሓን ገዛና ክትመፅእ እንዲኻ ከሪኤካ እየ ገዛና ምስ መፀኻ። 8 ዓመት ገለ ከለና ኩሉ ሰብ ከምኡ ኣጋጢሞ መስለኒ፣ ሓቀይ እንዴ? ገዛና እሞ ምፃእ ደሓን ሽዑ ክሕምቐካ እየ። ኣነ ኣበይ ትሕምቆ ዶ እንድሕር ኢሎም ኣብ ገዛና ኣነ ሕምቆ። ኣብ ገዝኦም ከኣ ዝሕምቐኒ። እዚ ናይ 8 ዓመት እኮ እዩ። እንታይ ይብል ኣሎ እዚ በዓል ጓንቲ ድረኣኹሞ? ከይመውት እኮ እዩ ፈሪሑ። ምኽንያቱ ዝሰረቖ ገንዘብ ኣለዎ፣ ካብ ቻይና ዝወለዶም ቆልዑ ኣለዎ። ነዚኦም መን ከተዓብዮም? ምኽንያቱ ትግራወይቲ ኣደ ኩሉ ብሕማም ተበኪላ እያ። ትግራወይቲ ኣደ ጥዕና ዝበሃል የብላን። ምኽንያቱ ጓንቲ ገይሩ ክኸይድ ኣለዎ። ሕጂ እዚኦም ናይ ፖለቲካ ኮይኖምሲ ንዓና ክምህሩና ኣብቲ ማስ ሜድያ ወፁ ማለት እዩ። ሕጂ ዝተጨነቐት ኣእምሮ እንታይ ዘይገብር? ትግራዋይ ኣእምሮ እንተዝህልዎ ሓደ ምስ ዘይዓቕምኻ ኣይበኣስን እዩ። ካብ ኣቦኦም ሃይለ ስላሴ ኣቦሓጎኦም ምስ ተማሃሩ፣ ካብ ኣቦኦም መንግስቱ ሃይለማርያም ምስ ተማሃሩ፣ ኣእምሮ እንተዝህልዎም ካብ ህዝባዊ ግንባር ንላዕሊ ዝመሃሮም ከዓ የለን። ካብ ጨርቀለላታ ሌብላ ኣትሒዙ ክሳብ ከላሽን ብሬን ዘዕጠቖም ህዝባዊ ግንባር እዩ። ምስዚ ትበኣስ ዲኻ? ኣብ ልተናውሐ ግዜ፣ ኣብ ልተናውሐ ግዜ ኤርትራ ብምልእታ ናይና ክንገብራ ኢና። ኣብቲ ግዜ እቲ ዝነበረ እዩ። ኣብ ዝተናውሐ ግዜ እውን ኤርትራ ናይና ክንገብራ ኢና። ኣለኹም ክትርእዩ ኢኹም። በዓል ኮኾንኩም ኢሎም ይዛረቡ ኣለዉ። ኣብ ልተናውሐ ግዜስ ናይና ክንገብራ ኢና። ንመን እዮም ናትና ክንገብርዎ? ሕጂ ዶ ንሕና ኣሕዋትኩም ኢና እኮ ኣይኮኑ። ንሕናስ ነዚ ንመሬት ኤርትራስ ጎቢጥናስ ናትና ክንገብሮ ኢና። ትርጉሙ እኮ እዩ። ንዓይ ንሄኖክ ትግርኛ ዝዛረብ፣ ንሓወይ ትግረ ዝዛረብ፣ ሕዳረብ ዝዛረብ ኣይሓወይን ኢኻ እንድሕር ኢሎምኒ፣ ሕጂ እዞም ዕሱባት ከ እንታይ ይብሉ? ኣጋእዝያን ኢና፣ ኤርትራውያን ኢና። ዕሱባት እዮም እዚኦም። ኣቦይ ኣደይ ቀቲለስ ወዲ ማሕበር ለማኖ ትግራይ ኣቦ ክገብር ኢሉ ዝሓስብ ኣእምሮ ዘለዎ ኣሎ? እዚኦም ከዓ እቶም ዜሮ ዘብለኒ እዚኦም እዮም። ክዕሰብ እንድሕር ኮይኑ እኮ ካባኻ ንላዕሊ ክትዕሰብ ኣለካ። ክትዕሰብ እንድሕር ኮንካስ ምስ መን ኢኻ ትዕሰብ? ምስ ወያነ? ዋላ ኣብ ቀዳማይ ወራር ተምሃሩ፣ ካብዚ እንድሕር ተማሂርኩም ይኣኽለኩም ተባሂሎም እኮ። ኣብ ልተናውሐ ግዜ ኤርትራ ናይና ክንገብራ ኢና። ምስ መን ኢኻ ትገጥም ዘለኻ? ኣቦታትካ እንድሕር ዘይትፈልጥ ኮንካ፣ ንስኻ እንድሕር ዘይትፈልጥ ኮንካ ጸገም እዩ። እቶም ናቶም መጋበርያ ዕሱባት ከ ንህዝባዊ ግንባር እንታይ እዮም? ተጋዲሎም እዮም ገሊኦም። እቶም ጉጅለ 15 ተጋደልቲ ንብሎም ተጋደልቲ እዮም። እሶም ተጋደልቲ እዮም። ህዝባዊ ግንባር እሶም ተጋደልቲ እዮም። እዞም ኣብዚ ዘለዉ ተጋደልቲ እዮም። ህዝባዊ ግንባር መን እዩ? ሓንቲ ክነግረኩም ኩሉ ግዜ ነፍሲ ወከፍ ኤርትራዊ ሓዝዋ ከም ጥቕሲ። መጽሓፍ ቅዱስን ቁርኣንን ሓዝዋ ኣብ ርእስኹም። ነፍሲ ወከፍ ኤርትራዊ ክሕዛ ዘለዎ መጽሓፍ ቅዱስን ቁርኣንን ህዝባዊ ግንባርን ሰለስቲኦም ኣተሓሓዝዎም። እዞም ሃይማኖት እዚኦም መጽሓፍ ቅዱስን ቁርኣንን ንዘይተገልጸሉ ተራ መጽሓፍ እዩ። ንዘይተገልጸሉ ሰብ፣ ንዝተገልጸሉ ግን መንፈስ እዩ። ንዝተገልጸሉ ግን ህይወት እዩ። ህዝባዊ ግንባር ንዘይተገልጸሉ ሰብ ዋላ ምስኡ ኮለል እንተበለ ታራ ሰብ እዩ። ታራ መንግስቲ፣ ታራ መንግስቲ፣ ታራ ህዝቢ እዩ ድመስሎ፣ ወይ ታራ ውድብ እዩ ድመስሎ። ሓዞ ነፍሲ ወከፍ ኤርትራዊ። ህዝባዊ ግንባር 40 ዓመት ምስኡ ተቓሊስካ ንህዝባዊ ግንባር እንድሕር ዘይትፈልጦ ኣይተገለጸልካን። እንተዝግለጸልካ ነይሩ ህዝባዊ ግንባር መለኮታዊ ሓይሊ እዩ። ህዝባዊ ግንባር መንፈሳዊ ሓይሊ እዩ። እንተዝግለጸልካ ነይሩ ምስ ተጠቐምካሉ ነይርካ። ነፍሲ ወከፍ ኤርትራዊ ሓዝዎ እዚ ቃል እዚ። ንቁርኣንን ንመጽሓፍ ቅዱስን ኣንብቦ 20 ግዜ። እንድሕር ዘይተገለጸልካ ታራ መጽሓፍ እዩ። ናይ ጂኦግራፍ በሎ ወይ ከዓ ናይ ሂስትሪ በሎ ወይ ከዓ ናይ ማትስ በሎ ዘይተገለጸልካ መጽሓፍ እዩ። እንተተገሊጽልካ ጥራሕ ኢኻ በዚ መጽሓፍ እዚ ህይወት ትረክብ። እንተተገሊጽልካ እዩ እዚ መጽሓፍ እዚ ናይ መንፈስ ምዃኑ ትኣምነሉ። ህዝባዊ ግንባር ንዘይተገልጸሉ ዋላ 40 ዓመት ምስኡ ይጉየ፣ ብ40 ዓመት ምስኡ ይቃለስ፣ ንዘይተገልጸሉ ታራ ሰብ እዩ ድመስሎ። ህዝባዊ ግንባር እንተተገሊጽሉ፣ እንተዝግለጸሎም ነይሩ፣ ነዞም ኩሎም ኣብዚ ዘለዉ ወያነ ይኹን ዕሱባት እንታይ ምኾኑ? ምስ ህዝባዊ ግንባር ክባእሱ ኣይምሓሰቡን። ደብረጽዮን ሓጸር ኣጻብዕቱ ዝረኣኹሞ ቆራይ ኣጻብዕቱ ዝዛረቦ ዘሎ ትሰምዑ ኣለኹም። እዚ ፖለቲከኛ ናይ ትግራይ እኮ እዩ። ዝኾነ ሰብ ክፈልጦ ዘለዎ ኣብ ትግራይ ዝኾነ መዓርግን ዶክተር ኹን ዋላ ጀነራል እንደሎ ኩሉ እዚ ናይ ፌክ እዩ። ናይዚአን በዓል ፊሊፒን ዝሃብኦም እዩ። ደብረጽዮን ዶክተር ኢሉ ክጽዋዕ መሪጹ። ስለምንታይ ተጋዳላይ ኢሉ ክጽዋዕ ኣይመረጸን? ተጋዳላይ ዳ ኩሉ ህዝቢ ትግራይ ተጋዲሉ እንዲ። ተጋዳላይ ክበሃል ዘይኮነ እንታይ ዳ ምሁር ክበሃል ኣለዎ። ኣብ ትግራይ ደሞዝ ክኽፈል፣ ጻዕዳ ክዳን ክኽደን ኣለዎ። ዶክተር ዝብል መዓርግ ተዋሂቡ መብልዒ ደሞዝ ክኾነ። ሕጂ ወዲ ዓድዋ ምሁር እንዲ ተማሂሩ ዶክተር ዝብል። ደብረጽዮን ምሃር ድዩ ነይሩ? ደብረጽዮን ሽርሙጥ ነይሩ። ቆለውዕት ናይ ትግራይ ውሒዶም እስካብ ቻይና ቆልዑት ኣለዉ። ገብረ ዋድ ዝበሃል ኣለዎ ሓደ ቻይናዊ ደብረጽዮን ገብረ ዋድ። ስብሓት ነጋ ልዕሊ 100 200 ቆልዑ ኣለዎ ካብ ትሕቲ ዕድመ ዝወለዶም። እዚ ሳሞራ ከምኡ ኣለዎ። እዚኦም ኣብ ምዝርና ስዩም መስፍን ከምኡ ኣለዎ። ጻድቃን ከምኡ ኣለዎ። ኣብ ትሕቲ ዕድመ ጥራይ ነቶም ኣብ ትሕቲ ዕድመ ዝጥቀምሉ ዝነበሩ ሜላታት እዮም እዚኦም። ሶዶምን ጎሞራን ዘፍቀዱ ስርዓት እኮ እዮም እዚኦም። ግብረ ሶዶማውያን ዘፍቀዱ እዮም። ምእንቲ ገንዘብ እዩ እዚ ሕጂ ኣብ ልማና ዘሎ። ሕጂ ኩሉ ግዜ ንዘይ ዓቕምኻ ኩሉ ግዜ ክትመጣጠር ክትብል ንሕና ብስሩ ደም ከይነጥረኩም ኣይትሓዙና። ምስ መን ኢኻ ትፃወት ዘለኻ? ጫቆይትስ ምስ መን እያ ትባስ? ምስ ካራ? ወያነ ጫቆይትስ ምስ ህዝባዊ ግንባር? ምናልባት ነፍሲ ወከፍ ንሕና ኣይከሰርናን ኣይንብልን ኢና። ኣይከሰርናን ክንብል ከለና ኣየናይ እዩ? 100 ዓመት ንድሕሪት ተመሊስና ምዕባለ ኣብ 97 ዓመት ዝነበረ ዕብየት ኣበየናይ ደረጃ ኣሎ እዚ ሕጂ? ህዝብና ፋሕፋሕ ኢሉ፣ ንብረትና ተዘሚቱ፣ ጥሪትና ተዘሚቱ፣ ብሉፃን ሕሩያን ከፊልና። እዚ ሕጂ ከም ክሳራ ሕጂ ኣይከሰርናን ማለት ግን ሓደ ሸቃጣይ እንድሕር 100,000 ኢንቨስት ገይሩ መኽስብ እንተዘይረኺቡ ኣይከሰረን ዘይኮነስ ከሲሩ እዩ እንተዘይረኺቡ ማለት እዩ። ንሕና ንጥፍኣትና ተኣዊጁ ዝነበረ ኲናት ኣይተሓዝኑ ደም ከይነጥረኩም ዝነበረ ለሓተትናየን ለሓተትናዮን ቦታ ኣብ ትሕቴና እትኢሉ ዝዛረብ መንግስቲ ናይ ትግራይ እዚ ሕጂ ዘሎ ማለት እዩ ባድመን ከባቢኣን ናይና ኣብ ትሕቲ ቁፅፅርና ጌርና ኢለን ከበሮ ብዳንኬራ ብዳንኬራ በብቋንቋን ኢትዮጵያውያን ኣዴታት ደዓንደራሉ። እዚኦም እቶም ናይ ትግራይ ዝበሃሉ። ወያነ ሓንቲ ጃንዳ ነይርዋ። እቲ ጃንዳ እንታይ እዩ? ዓባይ ትግራይ ምምስራት ማለት እዩ። ዓባይ ትግራይ ክትምስርት እንድሕር ኮንካ ንህዝቢ ኤርትራ ነንሕድሕዲኡ ክተባልዖ ኣለካ። ዓባይ ትግራይ ክትምስርት እንድሕር ኮንካ ንህዝቢ ኤርትራ ክተዳኽሞ ኣለካ። ብምንታይ? ብኹናት፣ ብምድሪ ኣይተኻእለን፣ ብነፋሪት ኣይተኻእለን፣ ብሰማይ ማለት እየ። ብሓር እኳ ትግራዋይ እንታይ ፈሊጥዎ ምስኪናይ ዒላ ከማን ሓምቢሱ ክወፅእ ደይክእል ብባሕሪ እንታይ ክገብር በየናይ ብምንታይ ዕድል ክረኽቦ? ብምድሪ ኣይተኻእለን ብታንኪ። እቲ እንኮ ምርጫ ሁማን ትራፊክን ዝኣወጀ ትግራዋይ እዩ። ሁማን ትራፊክ ግን ዓሌት ናይ ምጽናት ተባሂሉ ቅድሚ ሕጂ እውን ገሊጸ ንኹናማ ይቅድም ኣዊጁ። ዓሌት ምጽናት ተባሂሉ ኣብ ዋዕላ ንህቢ ዝነበረ መዓስከር ነፍሲ ወከፍ ኤርትራዊ ፈልጦ እዩ። ቆልዑ ከለና ተምሃሮ ከለና ነዚ ዘይፈልጥ ሰብ የለን። እዚ ኩሉ እዚ ንምንታይ እዩ ተባሂሉ ዳሕራይ ኩናማ ድሕሪ ክልተ ሰለስተ ዙር ኣይንኸይድ ኢና ምስ ተባሃለ ሻሃለበን ተባሂሉ መሊስካ። ሓንቲ ኩናማ ሰበይቱ ሓደ ኩናማ ሰብኣያ። ነዚ እዚ ኩሉ መንእሰይ ተጓሓጒሑ ምስ ወፀ ሓደ ካልእ ስትራተጂ ካውፅኦም ብስም ኤርትራዊ ንኩሉ ህዝቢ ትግራይ ንኣሜሪካን ንካናዳን ምግዓዝ፣ ንህዝቢ ኤርትራ ኻ ብኩሊቱ ክሽየጥ ንሲና ምሻጥ። ሕጂ እሶም ሰዓብቶምን ወያነን እንታይ እዩ ስርሖም፣ እንታይ ደራኽቦም እንድሕር ኢልኩምና፣ እቶም ኣጉል ዝኾነ ሓንጎሎም ዜሮ። እዞም ወያነ ንሰሃራ ዝሸጠቶም፣ እዞም ወያነ ንሊብያ ዝሸጠቶም ህዝቢ ኤርትራ ኣብ ባሕርን ኣብ ሰሃራ እንድሕር ሞይቶም ብሰንኪ ሻዕብያ ይብሉ። ንሶምን ሻዕብያን ኣይኮኑን፣ ወያነን ሰዓብቶምን እዮም ግን ነዚ ከምዚ ገይሮም። ሰምሰርቲ ተቃወምቲ፣ ሸየጥቲ ተቃወምቲ ኣብ ሽረ ኮይኖም ዝሸጥዎም። ሰምሰርቲ ኣብ ሽረ ኮይኖም ንሳቶም እቶም ዕሱባት ናቶም ንትግራዋይ ፈሪሞም ንኣዲስ ኣበባ ክሰድዎ ከለዉ ንኤርትራዊ ከዓ ብገንዘብ ገይሮም ከዓ ንሲና ሸጥዎ። ሕጂ ንሳቶም ሓለይቲ ይመስሉ። ንመን እዮም ሓለይቲ ዝመስሉ? ዜሮ ሓንጎሉ ኣብ ምንታይ ዓውዲ ድስዕስዕ ደሎ? ፖለቲካ ናይቶም ሓያላት ንቑሓት፣ ናይቶም ኣብኡ ተወሊዶም ዝዓበዩ፣ ኣብኡ ተጠሚቖም፣ ኣብኡ ተመሪዖም፣ ኣብኡ ካቆርቡ ኣለዉ። ስጋ ሕጂ ቅዱስ ቁርባን ናቶም ፖለቲካ ኣቦታትና። ምስዚኦም ስመን እዩ ክገጥም? ባዶ ርእሶም። እቶም ናይ ደርጊ ዝነበሩ፣ እቶም ንሻዕብያ ብታንኪ ዝረግፅዎም ነበሩ፣ ኢሳያስ እኮ ምስኦም እዩ ድማኸር ኣሎ። ኢሳያስ እኮ ብስሩ ምስ ህዝቡ የለን፣ ሸጣ እኮ እዩ ደሎ እቲ ሃገር። እቲ ናፅነት ኤርትራስ ናበይ? ትግራዋይ ደንቆሮ ዓምያን ብዛዕባ ናፅነት ኤርትራን ብዛዕባ መንግስቲ ኤርትራን ስመን ክዛረብ ኣፍቂዱሉ? ኣነ ብመትከል ነዚ ዓምያን ዝኾነ ህዝቢ ትግራይን መንግስቲ ትግራይ ወዲ 8 ዓመት ኤሪትራዊ መርሖ እዩ። ካብዚ ደብረፅዮን ዝዛረቦ ንምንታይ ገለመለ ንዒቕካዮም ወይ ከምዚ ወይ ብድዐ ትዛረብ ገለ ትብሉ ኢኹም ገሊኹም ኣብዚ ኢንባክስ መፀኒ። ኣነ ብድዐ ኣይኮንኩን ዝዛረብ፣ ሓቂ እዩ። ሓደ ወዲ 8 ዓመት ኤርትራዊ ፕሬዚደንት ክምረፅ ይኽእል እዩ ትግራይ። ደብረፅዮንን ወዲ 8 ዓመትን እንታይ ፍልልዩ? ደብረፅዮንን ወዲ 3 ዓመት ኣድጊ ዒሉንስ እንታይ ፍልልዩ? ዝዛረቦ እንድሕር ዘይፈልጥ ኮይኑ፣ መራኸቢ ብዙሃን እኮ ንከታተሎ እኒአና። እወ፣ መርሓ ናይ ሃገር ኮይ ተባሂሉ፣ ናይ 10 ሚልዮን ህዝቢ ኮይ ተባሂሉ፣ ናይ 10 ሚልዮን ኣብ ፌስቡክ ምስዚኦም ውዕል። ስዩም መስፍን ሪኢኹሞ ኣብ ፌስቡክ እዮም ውዕል። ስብሓት ነጋ ምስ ዓረብ ክምንዝር ውዕል። እሱ ምስ ቻይና ውዕል። እዚኦም እዮም እቶም ማሕበር ለማኖ ትግራይ ዝበሃሉ። ብቐንዱ ማሕበር ለማኖ ትግራይ ዝብል ስም ዘውፃእኩሎም ስቕ ኢለ ኣይኮንኩን ኣነ። ንሶም ንቻይና ክልምኑ ከዱ። ስድራ ቤቶም ናብ ኣደባባይ ወፂኦም ክልምኑ ከዱ። ንሳቶም ደድለምንዎ ካብ ቻይናን ካብ ኡጋንዳ ብስም ኢትዮጵያ ከዓ ይምንዝርሉ። ፈቐዶ ዓረብን ፈቐዳ ገለን ከዓ በልዕዎ። ገዛውቲ ቪላ ሰርሕሉ። ሸውዓተ ሸሞንተ ሰበይቲ ከዓ ኣብ ለይቲ ቀይሮም ሓድርሉ። እዚኦም እዮም እቶም ማሕበር ለማኖ ዝበሃል። ትግራወይቲ ኣደ ወያነ ይሓልየላ እዩ ድብል። ትግራዋይ ኣይኮነን እቲ ከምኡ ድብል ዘሎ። ንትግራይ ኣይፈልጣን እዩ፣ ትግራዋይ ከ ኣይኮነን። ወያነ ንትግራይ ሓልዩላ ኣይፈልጥን። ንህዝቢ ትግራይ ቀዳማይ ጸላኢ ቅድሚ ሃይለ ስላሴን ቅድሚ መንግስቲ ሃይለ ማርያም ክስራዕ ዝግባእ ንህዝቢ ትግራይ ጸላኢ ወያነ እዩ። ወያነ እቲ ዝኸፍአ ጸላኢ ናይ ህዝቢ ትግራይ እዩ። ወያነ ሃገራዊ መንነት ከህበኩም እዩ ኢሉ ካብ ኢትዮጵያዊ ዝነጸሎም እዩ። ወያነ ዓባይ ትግራይ ክምስርተልኩም እየ ምስ ኤርትራ ኢሉ ደባእሶም ወያነ እዩ። ወያነ ስራሕ ክንዲ ደልምዶም ስርቂ ስራሕ ኢሉ ድመሃሮም እዩ። ወያነ ወዲ ንወዲ ጓል ንጓል ደመርዓዎም ወያነ እዩ። ወያነ ትግራወይቲ ኣደ ቀሲና ቤተክርስትያን ከይትኸይድ ኣብ ስርቂ ደዋፈሮ መንእሰያት ወያነ እዩ። ምስ ፖሊስ ምትእስሳር ኣሎ። ወያነ ምስ ሰብ ቀቲልካ ሞባይል ከም ዝውሰድ ድመሃረ። ልዕሊ እዚ ጸላኢ ኣለኒ እንድሕር ትብል ኮይና ትግራወይቲ ኣደ ዓምያን ስለ ዝኾነት፣ ብእግራ ስለ ዝተወልደት፣ ርእሲ ስለ ዘይብላ፣ ድኻ ስለ ዝኾነት፣ ድኻ ናይ ገንዘብ ግን ኣይኮነን፣ ናይ ሓንጎል ድኻ ስለ ዝኾነት። ቀዳማይ ስትራተጂ ናይ ወያነ ህዝባዊ ግንባር፣ ስነ ሓሳብ ህዝባዊ ግንባር፣ ቀዳማይ ቀዳድም ክብተን ኣለዎ ኢልካ። ዕሱባት ናይዞም ወያነ ከ ልክዕ እዚኦም ዝደግሙኻ። ስለምንታይ እዮም ከምኡ ዝብሉ? ህዝባዊ ግንባር ብታሪኹ መወዳድርቲ የብሉን። ህዝቢ ትግራይ ይንዋሕ ይሕፀር ክሓተና ክእል እዩ። ናይ ሰማእታት ክሓተና ክእል እዩ። ናይ ስንኩላን ክሓተና ክእል እዩ። ሕጊ ህዝባዊ ግንባር ራእይዎ። መቃብር ሓርበኛታት ክሓተና ክእል እዩ። ታሪኽ እውን ክሓተና ክእል እዩ። ጽሑፍ የብሎም፣ ሰነድ የብሎም፣ ስእሊ የብሎም። ኣጀማምርኦም ንስርቂ ኢሎም ዝጀመሩ ኣብ ደደቢት እዩ። ድፋዕ የብሎም፣ ቅርሲ የብሎም። እዚኦም እዮም እቶም፣ እዚኦም ሕጂ ከይመጽእ ነዚ ታሪኽ ክንዲ እምባ ዝኸውን ታሪኽ ህዝቢ ኤርትራ ክትህስሶ ኣለካ። ሓደ ካብቲ ጃንዳ ናይ ወያነ። እቲ ዝገርመኩም እዞም ዕሱባት ናይ ኤርትራ ኸ ታሪኽ ህዝቢ ኤርትራ ጨኑ ብልኻ። እወ ጨኑ እዩ፣ ግን እንተጨንኻዮ ግን ሓዊ ሓዊ እዩ ዝጨኑ። ምሽ ከምቲ ንሳቶም ዝብልዎ ታሪኽ ህዝቢ ኤርትራ እንተሓዝካዮ ዝጭበጥ እዩ። ታሪኽ ህዝቢ ኤርትራ እንተስተንፈስካዮ ሓዊ ሓዊ ዝጨኑ እዩ። ኣሜሪካ ትቐድሶ፣ ቻይና ትበሎ ኣይበሎ ኣይኮነን። ንታሪኽ ህዝባዊ ግንባር ኪዱ ሶቭየት ሕብረት ከይድኩም ሕተትዎም። ሶቭየት ሕብረት ዝብትን እኮ እዩ ህዝባዊ ግንባር። ሰንዓፈሮም ዝብትን እኮ እዩ ህዝባዊ ግንባር። ሰንዓፈሮም ንሓንቲ ሃገር ከጥፍኣ ንዐን በቲኑ እኮ ኣብ ዓደን ዝስዕስዕ ዘሎ እኮ እዩ ህዝባዊ ግንባር። ኣብ ዝተናውሐ ግዜ ንኤርትራ ናትና ክንገብራ ዝብል ንኣዲስ ኣበባ ስኢና ኣብ መቐለ ዝዓጸና እዚ እኮ እዩ እቲ ህዝባዊ ግንባር ዝበሃል። ብኾነ ትግራዋይ ነዚ እንድሕር ዘይወሓጠልካ ኮይኑ ምስ ነብስኻ ተባእስ። ሸውዓተ ግዜ ንገጽካ ጽፍዓዮ፣ በዝን በዝን ጽፍዓዮ ትግራዋይ ሃመማ ኣወይ ክርዳእካ ዳ ኢሉ እምበር። ንትግራዋይ ኣነ ሓስየ ጸሪፈዮ ይፈልጥ፣ ሓስየ ንዕቀዮ ይፈልጥ። ንትግራዋይ እቲ ናቱ ምሃብ ግን ሓላል እዩ። ትግራዋይ ኣብ 21 ክፍለ ዘመን ለማኒ እዩ። እወ። ምእንቲ ቴሌፎን ሰብ ዝቐትል፣ ጓል 2 ዓመት ድጋሰስ፣ ጓል 80 ዓመት ድጋሰስ፣ ወዲ 80 ዓመት ድጓሰስ ሰብኣይ ድጋሰስ። እዚኦም እዮም እቶም ተጋሩ። ካልእ ተጋሩ ኣለውና ድዮም ኣብዚ ዓለም? እዚኦም ናጽነት ረኺቦም 11 ካብ 100 ሂቦም። እታ ትግራወይቲ እታ ንፈልጣ ትግራወይቲ ድያ? መምሃሪ ቤት ትምህርቲ ዘይብላ፣ ኣብ ሕክምና ኣብቲ ዝበልዐቶ ሸሓነ ትሓርእ ትግራወይቲ። ከልቢ ምስኣ በልዕ፣ ሓመማ ምስኣ በልዕ። እዚ ድዩ እቲ ሕክምና ናይ ትግራይ ናይ ሽረ? ወርቂ ኮፍ መበሊ ናይ ኣበይ ስብሓት ነጋን ናይ ፀሃየን ናይ ገብረ ኪዳንን ሪኢኹም? ትግራይ ማዕቢላ እያ፣ ትግራይ ከምዚ ኢላ እያ፣ ረኣያ እሞ ንኽሶም ከምዚ ኢላ እያ፣ ከምዚ እማ ኢላ ረኣያ። እዚ ሕጂ እንታይ እዩ? ንመን እዮም ቀቲሎም ተጋሩ? ንደቆም እዮም ቅድም ቀቲሎም። ስለዚ ትግራዋይ ነዚ ኣይፈልጦን እዩ። እንታይ እዩ? ሞይቱ እንድዩ። ናቱ ገዲፉ እንታይ ይገብር? ናብ ኤሪትራ። ብድሕሬና ሳዕሪ ትቆላ ተባሂሉ እንታይ ይብሉ? ህግደፍ ዲክታተር ዶ? ህግደፍ ከምዚ ዶ? መን እዩ ከምኡ ዝብል ዘሎ? እቶም ምስኦም ዘለዉ ኸዓ ንሕና ከምዚ ኢና፣ ከምዚ ኢና ዝብሉ። ኩሉ ሓቂ ግዜ መምህር እዩ። ረድዮ ኣሰና ናይ ወያነ እዩ። ኣሰና ብቐንዶም ወያነ እዮም። ካልኦት ካልኦት ተቃወምቲ ብሩህ መጻኢ ተስፋ ዶ ጸልማት ትብሎም ወያነ እዮም። ካልኦት ካልኦት ዋላ እንተልዮም ኩሎም እዚኦም ናይ ወያነ ዕሱባት እዮም። እዞም ዕሱባት እዚኦም ግን ታሪክ ኤርትራ ደምሰስ ይደምሰስ፣ ህዝቢ ኤርትራ ደምሰስ ይደምሰስ። እንታይ ክገብሩ እዮም? ኩላሶ ክበልዑ እዮም። እንጣጢዕ በፅቢፆም እንተሃብዎም ነተን እንጣጢዕ በፅቢፆም ህዝቦምን ታሪኮምን ይሸጡ። ንህዝባዊ ግንባር ኣነ ዝኾነ ተጋዳላይ ህዝባዊ ግንባር እየ ተቃዋሚ እየ ኢልኩም ከይተኣምንዎ። ንህዝባዊ ግንባር ስለ ዘይተገልፀሉ ንህዝባዊ ግንባር ክፈልጦ ዓቕሚ የብሉን። ከላሽን ሒዙ፣ ብሬን ሒዙ፣ ታንኪ ሒዙ ክኸውን ይኽእል እዩ። ህዝባዊ ግንባር ግን ብብሬንን ብከላሽን ሃገር ኣየምፅን። ነብሲ ወከፍ ኤርትራዊ ክፈልጦ ዘሎ ሃገር ብከላሽን ብብሬን ኣይመፅን። ብመርሕነት እዩ ዝመፅእ። መርሕነት ህዝባዊ ግንባር እንታይ እዩ? መለኮታዊ መርሕነት እዩ። መንፈሳዊ መርሕነት እዩ። እዚ እዩ እቲ ህዝባዊ ግንባር ዝበሃል። ህዝባዊ ግንባር ብዛዕባኡ ወያነ እንታይ ይብሉ? ናይ ደርጊ ዝነበሩ ረግፅኹም ኣለዉ፣ ይውስሩ ረኣዮም፣ ኢሳያስ እጋገለዩ። ዋ፣ ትግራዋይ ዓምያን እዩ። ትግራዋይ ቆንዳፍ ሃመማ እኮ እዩ። ካብ 98 ዝሰለስተ ወራር መን ረጊፅና? ትግራዋይ ዶ ኣይኮነን? ኣርሓ ኣምሓራ ኣሎ በሎ ኣምሓራይ ዲኹም ኢልና። ኣሻንጉሊት ኣሎ በሎ ኣምሓራይ ድዩ እዚ? ትግራዋይት እንድያ እዛ ለማይንታ ኣደ ዝወለደቶ። ሻምበቆ ከርካሻ ባሮንቱ ተሰነይ ዘሚትና ኢልካ ኢሳያስ ዝሓረሶ መለስ ጅግና ሓፍሶ ድበላ ተጋሩ ዶ ኣይኮንኩም እዮም? እንታይ ዳ ንዓኹምሲ ነዚ ኩሉ ዝገበርኩሞ ደሓን እዩ። ንዓና ገዲፉሲ፣ ጌጋ ታሪክ እዩ ዝሰርሕ ዘሎ። መን እዩ ጌጋ ታሪክ ዝሰርሕ ዘሎ? ጌጋ ታሪክ ዝሰርሐ ካብ ደደቢት ደንበ ናይ ኤሪትራውያን ማጨባና፣ ብራሕና፣ ጠስምና እንዳብላዕና ብኳደረ ስጋብ ኣዲስ ኣበባ ደእተና ኤርትራውያን ሕማቕ ታሪክ ዝሰርሐ እንድሕር ኮይኑ ወያነ እዩ። ነዛ ኤርትራዊት ኣደ እዚኣ ኣብ ርእሱ ክሰቕላ ነይርዎ። ነዛ ኤርትራዊት እዚኣ ኣብ ትለዓለ መንበር ናይ ስልጣን ከቐምጣ ነይርዎ። ተቓሊሳ ተቃልስ ኤርትራዊት ኣደ እያ። ነሲዓ ትነሳ ኤርትራዊት ኣደ እያ። ትግራዊት ደበይ ነይራ። ብ800፣ ጀዲድ ክዳን ተኸዲና ትልምን ጥራሕ እግራ ጫማ ዘይትፈልጦ። ሓደ ሰብኣይ 30 ቆልዓ ወልድ። ምሰን ድልምና ነቲ ስቂል እንዳወለደ ዝኸይድ ከም ዝህበይ። ተጋሩ ከምዚና ታሪክ ትግራይ እንድሕር ዘይትፈልጡ ኮንኩም እዮም ብዛዕባ ተጋሩ ትዛረቡ። ሕጂ ዓድዋ ሰሪቕና ኣብ ዓድዋ ፐላሶ ፊኒስትራ ዘይብሉ ፐላሶ ተሰሪሑ ከምኡ ኢልኩም ኣይኮንኩም። ንህዝቢ ትግራይ ምን መሰል ካብ ኦሪጂን ዘፍጥረት ትግራዋይ ድፋዕ የብሉ፣ ደጀን ቦታ የብሉ። ትግራዋይ ድፋዕ የብሉ። ድፋዕ ናይ ትግራይ ከርእየኒ ድኽእል ስእል ኣሎ። ታንኪ ተሰቒሉ ትግራዋይ ከርእየኒ ድኽእል ኣሎ። መድፋዕ እጂ ተሰኪሙ ብሬን ትግራዋይ ከርእየኒ ድኽእል ኣሎ። ደጀን ናይ ትግራይ ድፋዓት ከርእየኒ ድኽእል ኣሎ። ካበይ ክምፃለይ ንዓይ? ንዓይ እየ ድብለኩም ዘለኹም፣ ንዓይ ንሄኖ ግደፎ ምስቲ መሪሕነት ህዝባዊ ግንባር። ንዓይ ከምፃለይ ኣይክእልን እዩ። እዞም ዕሱባት ከዓ ነዚ ታሪክ እዚ እንድሕር ዘይፈልጡ ኮይኖም ንኣቦኦም ነቲ ኣባሓጎኦም ዝኾነ መራሒ ታሪክ ህዝባዊ ግንባር ሲ ናይ ሸፋቱ ዶ ስዋኣት ናይ ሽፍታ እዮም ዶ ናይ ከምዚኦም ዶ እዚ ከምዚ ዶ ከምዚ ዶ እዚ ከምዚ ዶ እዚ ኩሉ እዚ እንታይ እዩ ሕጂ እንታይ ስለ ዝኾነ እዮም ድሕና ወያነን ዕሱባቶምን ባዶ ርእሶም ዜሮ ርእሶም ዘይሓስብ ርእሶም ኣብ ደይ ዓቕሞም ድዛረቡ። ፖለቲካ ክዳን ኣፅሪኻ ኣይኮነን ኣብ ሚድያ ድዝረብ። ፖለቲካ ዓውዲ እዩ። እዚ ዓውዲ እዚ ከዓ ዝኾነ መፂኡ ኣብኡ ኮይኑ ደንገራርዓሉ ኣይኮነን። ፖለቲካ ገንዘብ ሒዝካ ኣይኮነን ዝዝረብ። ፖለቲካ ናይ ገዛ ርእሲ ዓውዲ እዩ። ኣብዚ ዓውዲ እዚ ገንዘብ በዓል ገንዘብ ኣይሰርሕን። ተምሃራይ ዩኒቨርሲቲ ኹን ወላ ወዲ መቐለ ኹን ወዲ ኣኽሱም ኹን ወዲ ዓድዋ ኹን ዕሱብ ኹን ፖለቲካ ክዳን ስለ ዘፅረኻ ኣይኮንካን ትዛረቡ። ወይ ትግርኛ ስለ ትዛረብ ወይ ኣምሓርኛ ስለ ትዛረብ። ዝኾነ ኣብዚ መራኸቢ ናይ ኢትዮጵያ እንድሕር ሪኢኹም ኩሉ ፖለቲከኛ። ፖለቲካ ዝበሃል ደሊኻ ኣይትረክብን ኢኻ ኣብ ትግራይ። ኣብ ትግራይ ፖለቲከኛ ሰብ ኣይትረክብን ኢኻ ደሊኻ። ኣነ ፖለቲከኛ እየ ዝብለና ኣብ ትግራይ ሰብ ማይ ክበኩም ክእል እየ ዋላ ተጋርኹም። ዝኾነ ትግራዋይ ፖለቲካ የብሉን። ተማሂሩ ከዓ ኣይፈልጥን። ሓደ መምህር ናይ ዩኒቨርሲቲ ዝኣክል እንታይ ይብሉ ሰሚዐ ሓደ መዓልቲ ምሁራት ኢላ ትግራይ ኣኪባ። ሕጂ ትግራወይቲ ደ ምሁር ወሊዳ ኣይትፈልጥን እያ። ሄኖክ ብጥንቁልና ይዛረብና ኣነ። ቅድም ኣብቲ ገዝኦም እየ ድስዕስዕ፣ ምስኦም ስዕስዕ፣ ምስኦም ፃወት፣ በቃ ዮኻናይና ከመይ ዝበልካ ኢኻ፣ እታ ከመይ ዝበልካ ጠንካራ ኢኻ ውስሩ፣ በቃ ውስሩ ንቅድሚት ክንቅፅል ኣለና ውስሩ ልኸውን የብል ምስኦም እቶ። ኣብቲ ናቶም ማእቶ ሳዕስዕ፣ ድሕሪ ሳዕስዒት እንታይ ኣሎ ክትፈልጦ ኢኻ። ምሁራት ተጋሩ ተኣኪቦም። ንዲጋ ንዲጋ፣ ነዚ ዲጋ ንብሎ ዘለና ዲጋ ናይዚ ኣባይ ግድብ ስሚ ንግበረሉ። ምሁራት ናይ ትግራይ እዮም፣ ሓዙ። ነንቅጾ፣ ምሁራት ናይ ትግራይ እዮም እዚኦም። ንህዝቢ ኣምሓራ ጀኖሳይድ ጌርና መራፍእ ነምክኖ፣ ምኽንያቱ ከይበዝሑና ንሕና። እዚ ምሁራት ናይ ትግራይ ፖለቲካ ኣይኮነን እዚ። ተምሃራይ ናይ ዩኒቨርሲቲ፣ መምህር ናይ ዩኒቨርሲቲ ስትረፍ፣ ተምሃራይ ናይ ዩኒቨርሲቲ ከምዚ ክገብረ ዝጽበይ ኢኻ። እቶም መምሃራን ትግራይስ እንታይ እያ ትድልየና ካብ ኣምሓራ እዩ? ሕጂ ናይ ዝብሩህ መጻኢ ዶ ናይ ጸልማት ዶ ገለ ዝበሃል ተመሪጹ ኣሎ ሓደ መምህር ናይ ዩኒቨርሲቲ። ትግራይ እንታይ ትድልየና? ካብ ኣምሓራስ እንታይ የድልየና እዩ? ንደቅና ሃገራዊ መንነት ክነህቦም እኔና። ሓደ እዚ ኣነ መምህር እየ ኢሉ ዝኣተወ ብእንዳ ኣባሓጎኡ ስብሓት ወይ ብእንዳ ኣኮኦ ብእንዳ ኣንጎኡ ደብረጽዮን እንተዘይኮይኑ ምሁር ከምዚ ድዩ? ኣይኮነን። ትግራይ ኢትዮጵያዊት ዝኾነት ዞባሲ ኤሪትራ ምስ ኢትዮጵያ ትረብሓሉ መንገዲ ኣለዋ፣ ምስ ሱዳን ትረብሓሉ መንገዲ ኣለዋ፣ ምስ የመን ትረብሓሉ መንገዲ ኣለዋ፣ ምስ ጎረቤት ሃገር። ትግራይ ኣብ ውሽጢ ኢትዮጵያ ከላስ እንታይ ክትዓብሰልና ኢትዮጵያ ንዓና? ዓንቀጽ 39 ተጋሩ መን እዩ ጸላኦም እንድሕር ኢልኩም፣ እቶም ተጋሩ ልቢ ዘለኩም መለስ እዩ። መለስ ስጋብ ዝመውት ስልጣን ናቱ ትግራዋይ ዝበሃል ኣብ ጥቕኡ ከየቕረበ እዩ መይቱ። በረኸት ስምኡን ኣማኻሪ ናቱ ሚኒስትሪ ኢንፎርሜሽን ኤርትራዊ እዩ። ኣብ ጥቕኡ ከየቕረበ ትግራዋይ ኮይኑ ከም ንትግራይ ዝጸልኦ መለስ የለን። ከም ንትግራዋይ ዝንዕቆ መለስ የለን። መለስ ባህሪ ሰራሕ እዩ። ተጋሩ ከምኡ እዮም ዝብሉ ኩሉ ግዜ ፍጥረቶም ነቲ ሰብ እዮም ዘደናግርዎ። ታሪኽ ናይ ሓየሎም ዝሰርሖ ናይ መለስ እዩ። እዚኣ ትግራወይቲ ደይኒት እያ። እታ ጉድጉዶ ክትጉድጉድ ትውዕል ዒባ ገይራ መጉዲ ትሰርሕ ገለ ጀበና ገለ መለ ትሰርሕ ብዒባ ገይራ። እሳ እታ ከምኡ ኢላ ስእላ ኣዮኻ ናይና፣ ኣዮኻ ናይና፣ ሻዕብያ ብልመፀ ብጥይት ጌርና ክንቀትሎ ኢና፣ ኣዮኻ ናይና፣ ንእሰያስ ብፃዕዳ ጥይት ኢና ንቕበሎ። እዚኣ ሕጂ ውሽሞም እያ። ምኽንያቱ ካብቶም ዓሌት ናይ ዓድዋ እያ። እቲ ሞት ይቐርብ ስለ ዘሎ ትፈልጦ ስለ ዘላ ማለት እዩ። ስለዚ ሕጂ ንሕና ብታንኪ ዝረገፀና ንፈልጥ፣ ብፖለቲካ ዝመፀና ንፈልጥ፣ ብትምህርቲ ዝመፀና ንፈልጥ፣ ከምቶም ናቶም ዘይተምሃርና ኣይኮንና። ትግራዋይ ኢትዮጵያዊ ምዃኑ እንተዘይኣሚኑ ትግራዋይ ዚንጋር እዩ። እዚ ኸዓ መን እዩ? ስርዓት ዓድዋ እዩ ከምኡ ገይርዎም ዝኸይድ ዘሎ። ዓድዋ ቀዳማይ ጸላኢ እዩ ንህዝቢ ትግራይ። ዓድዋ ቀዳማይ፣ ቀዳማይ፣ ቀዳማይ ናብዚ ስልጣን ዘስጋዕ ሕጂ ክነውሕ ዝገበሮ ድንቁርና ንህዝቢ ትግራይ ተፃዊትሉ እዩ። ነቲኦም ባንዳ ብሎም፣ ነቲኦም ደቂ ክልዓውሎ ዶ ገለ ብሎም፣ ነቲኦም ከይህብትሙ የድክዮም። በለስ፣ በለስ ፈልጡ ዲኹም? በለስ፣ እዚ በለስ ናይ ዓድና። እዞም እንድርታ ዝበሃሉ ብበለስ ሃብታማት እዮም ነይሮም። ንዑ መኻን ገይርዎ ነቲ በለስ። ወያነ እዩ፣ ትግራዋይ። እዞም ኣረሜን ትርእይዎም ዘለኹም፣ ኣረሜን ምስ ሸይጣን ዝመሳሰሉ ዝብሎም፣ እዚኦም እዮም ተጋሩ ከምኡ ገይሮም። ምኽንያቱ ኢሮብ ሰብ ጥሪት እዮም፣ ሰብ ገለብ፣ ሰብ ጸጋ እዮም። እዚኦም ከይሓልፈሎም ንዑ ነቲ በለስ ኣምኪኖም። ሽረ፣ ሽረ ዝስተ ማይ ጽሩይ ኣይነበራን። ሕጂ ኣብይ ኣሕመድ ኣብ ስልጣን ምስ መጸ ንሽረ ማይ ተገይሩሉ። ዝኾነ ወዲ ዓድዋ ኣብ መንበር ወርቂ ደሎ ይኮፍ ድብል ስልጣን ወዲ ዓድዋ። ትግራወይቲ ኣደ ቤላ ኢልኩም ሕተቱ። ካብዘን ሰለስተ ኣርባዕተ ከተማ መውፁ ምስ ትግራወይቲ ኣደ ኮፍ ኢልካ ቡን ክትሰቲ ትኽእል፣ ምስ ትግራወይቲ ኣደ ኣብ መኪና ክስቀል ኣይትኽእልን ኢኻ ብጨና ብድኽነት። ማይ ዝበሃል ተሓፂባ ዘይትፈልጥ ኣበይ ክትረኽቦ ማይ? ሳሙና ዝበሃል ሳሙና ኣይትፈልጦን እያ። ኣበይ ትፈልጦ? ዕዳጋ ከይዳ ኣይትፈልጥ፣ ከተማ ኣይትፈልጥ። መጓዓዚ ትራንስፖርት መኪና ሪአን ሃድማ ኣዴታት ተጋሩ። መኪና ከይትበልዐ እንታ መኪና። እዚአን እንተን ኣዴታት ተጋሩ። ነዚ ዝረኣየ ትግራወይቲ ኣደ ሓሊፍላ እዩ፣ ከበይ ዝበለ እዩ፣ ንመን እዩ ድዕሽዎ እዚ? ስለዚ ሕጂ ምናልባት ወያነ ዜሮ፣ ዕሱባት ዜሮ ዘብለና ኸዓ ህዝባዊ ግንባር ቃል ብቓሉ እንታይ እዩ? ፖለቲካ ማለት እዩ። ፖለቲካ ዘይፈልጥ ከዓ ምስ ህዝባዊ ግንባር ክዛረብ ዓቕሚ የብሉን። ኩሉ ግዜ ግን ከይዝንግዕዎ፣ ወላ እቶም ኤርትራውያን፣ እቶም ብፍላይ እቶም ዕሱባት፣ ደወዲ ዕሱባት ንብሎም፣ ቀዳማይ ታርጌት ንዓና፣ እቶም ወያነ ዝሓዝዎ ታርጌት ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክድምሰስ ዝተገብረሉ ምኽንያት፣ እሳቶም ወላ ሓንቲ ታሪኽ ስለ ዘይብሎም፣ ወላ ሓንቲ ሰነድ ስለ ዘይብሎም፣ ወላ ሓንቲ ነገር ስለ ዘይብሎም፣ ህዝቦም ከይሓቶም፣ እቲ ዝኸፍአ ታሪኽ ከዓ ናቶም ስለ ዝኾነ፣ ሰብ እንዳቐተሉ እዮም መፂኦም። ሰብ ሰላማውያን ሰባት እንዳቐተሉ፣ ሰላማውያን ሰባት እንዳሓረዱ፣ እዚ ዝመፀ እዩ እዚ ወያነ ንሪኦም። ታሪኽ የብሉን። እንድሕር ሪኦኽሞ፣ 30 መፅሓፍ ኣብ መዓልቲ ሕተም። እዚ ታሪኽ ናይ ህዝባዊ ግንባር ዝሰርሐቶስ ወያነ ከም ዝሰርሐቶ ገይሮም የቕርቡ። እዚ ሕጂ ንህዝቢ ትግራይ መተዓሻሸዊ ድሕሪ 20 ዓመት፣ 30 ዓመት ወያነ ከምኡ ኢላ እንድሕር ተቐፂላ፣ እቲ ዝመፅእ ዘሎ ወለዶ ሓቂ እዩ ዝመስሎ። ወያነ ግን ብዘይካ ሓሶት ዋላ ሓንቲ የብላን። ጎቦ ናይ ኣምሓራ ኣብ ትግራይ ከም ዘሎ ትዕልሎም፣ ባሕሪ ናይ ኤርትራ ኣብ ትግራይ ከም ዘሎ ትዕልሎም፣ ኣባ ነጋ ዶ ፈረስ ከይመፀ ዶ ትግራዋይ ክዘምት ኸይድዎ ስጋዕ ባረንቱ እኮ በፂሑ ትማሊ። ወይ እቲ ገብረ ገረብ ኪዳን ዲኹም ትብሎ ገረብ ኪዳን ምስር እኳ ራእሲ ኣሉላ ዶ መረብ ባሕሪ ከይመፀ ፈረስ ኣይምለስን እዩ። ትማሊ እኮ ስጋዕ ባረንቱ በፂሐን እየን ኣፍራስኩም እኽሊ ክፅዕና። እሞ ናትኩም ድዩ? ክትዘምቱ እኮ ኢኹም መፂኹም እምበር ባሕሪ ዳታ ክትገብር ይመፅኡ ብሓጎኹም። ነቲ ዘይፈልጥ ህዝቢ ትግራይ ግን ከም ምሁር ናይ ፖለቲካ ኮይኖም ደደንቁርዎም። ሕጂ እዚኦም እንታይ እዮም? ኩሎም እዚኦም ተኣኪቦም፣ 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 ተኣኪቦም ወዲ 8 ዓመት ኤሪትራዊ ትምህርቲ ዘይጀመረ ነዚኦም ክመርሖም ይኽእል እዩ። ምሽ ንሕና ነተንፍስ፣ ንሓስብ፣ ንድምር፣ ነጉድል፣ ሳላ መሪሕነት ህዝባዊ ግንባር ስጋዕ ኣፍንጫና ዝመሃረና ህዝባዊ ግንባር ዋላ ፒሮ ሒዙ እንተዘይምሂርካ መሬት ኤርትራ ባዕሉ ምህረካ እዩ። ሳሕል ኪድ ባዕሉ ምህረካ። ናቕፋ ኪድ ባዕሉ ክምህረካ እዩ። ባጽዕ ኪድ ባዕሉ ክምህረካ እዩ። ኦምሓጀር ኪድ፣ ኣቑርደት ኪድ፣ ኣብ ዝኾነ ቦታ ታሪኽ ናትና ሓደ ዓቢ መጽሓፍ ኣሎ ገዛ። ናደው እንተኸድካ ናቱ ኣለዎ ባዕሉ። ኣውጎት እንተኸድካ መጽሓፍ እዩ። ምሽ ከምዚ ናይ ወያነ ዋላ እንተዘይስንዱልና ኣቦታትና። ባሮንቱ እንተኸድካ ናቱ ኣሎ። ሽላሎ፣ ተኾምብያ፣ እዚ ብምሉእ ከይዱ ናትና ኣሎ። እዚ ናይ ህዝባዊ ግንባር ኣብ ዘይዓቕሞም ኣትዮም፣ እዞም ዝረኣኹሞም ተጋሩ ክሕምብሱ፣ ክሕምብሱ፣ ክሕምብሱ ኣብ ዓለም ሪኢኹም ትፈልጡ? መንግስቲ ዝኣክል ብዘይ ተኹሲ፣ ሓንቲ ሽጉጥ ንመፈራርሒ ከይተኮሰ ኣብ ጉድጓድ ዝኣቱ መንግስቲ ዝኣክል ሪኢኹም? 28 ዓመት ስልጣን ዝሓዘ፣ ሚልዮናት ዶላራት ገንዘብ ዘለዎ፣ ስጋዕ ኣፍንጭኡ ሰራዊት ዝዓጠቐ፣ ምስዘይ ዓቕምኻ ስለ ዝተባእስካ። መንግስቱ ሃይለማርያም እንታይ ክገብር ንዚምባብወ ከይዱ? እንታይ ክገብር ናብቲ መሬት ኣምሓራ ከይዱ ሽፍታ ደኣ ደይሽፍት? ኣነ ኣብ ዘለኹዋ ህዝባዊ ግንባር ከም ዝሓድር ኢሉ ስለ ዝፈልጥ እዩ። መንግስቱ ሃይለማርያም ምሁር እዩ። ናይ ብሓቂ ምሁር እዩ። ካብ ወያነ ክትሪኦ ከለኻ ከምዛ ንየመን ዝበላ እታ ሰንዓስ ትትረፍኩም ኢልዋ፣ እታ ኣባ ዝቑርሓንስ ትትረፍኩም፣ እታ ሰንዓ ከይከልኣኩምሲ ኣብ ደይ ዓቕምኹም ኣይትባኣሱ ኢልዎ። መንጌ ታሪኽ ተዘሪቡ፣ ብዝመን ተዘሪቡ ብዘየገድስ። ወያነ ኸኣ ነዚ ደይትፈልጥ ኣነ ፖለቲከኛ ኢሉስ ምስ መን? ምስ ህዝባዊ ግንባር። ህዝባዊ ግንባር እንተደልዩ ካብ ሳሕል ተበጊሱ 33 ነፈርቲ ኣብ 18 ደቃይቕ እናኽስ መንግስቲ። ህዝባዊ ግንባር ኣብ ሳሕል ከሎ ኣብ ኣዲስ ኣበባ ዘሎ መንግስቲ ዕልዋ መንግስቲ ግምጥል። ህዝባዊ ግንባር እንተደልዩ ካብ ዓዲ ሃሎ ተበጊሱ ብኣዲስ ኣበባ ወፂኡ ንወያነ ጠቕላላ ታሪኻን ንሳን ዘየላ ኢሉ ኣብ ሓደ ጉድጓድ እትዩ ዝዓጸወ እዩ። ኣቦ ታሪኽ፣ ኣቦ ጅግንነት፣ ኣቦ ፍልስፍና፣ ኣቦ ሓድነት፣ ኣቦ ጽንዓት፣ ኣቦ ጅግንነት፣ ክብርን ሞሳን ዝግብኦ ህዝባዊ ግንባር እዩ። ንሕና ዕድለኛታት ኢና ኤሪትራውያን። ናይ ብሓቂ ዝኾነ ኤሪትራዊ ብሃገራዊ መንነቱ ክዓግብ ኣለዎ። ሃገራዊ መንነቱ ናቱ ክብሪ ኣለዎ። ኣቦኻ ሰራቕ እንተኾይኑ ከምዚ ናይ ወያነ ትሓፍር ኢኻ። ንምንታይ ተጋሩ ኤርትራውያን ክኾኑ ዝጽዕሩ? ኣቦኦም ሰረቕቲ ስለ ዝኾኑ። ንምንታይ ተጋሩ ኣምሓሩ ክኾኑ ዝደልዩ? ኣቦኦም ሰረቕትን ለመንትን ስለ ዝኾኑ። ስለምንታይ ትግራዋይ ብቋንቋኡ ክዛረብ ዘይደሊ? ድሕፍር ቋንቋ ኣቦታቶም ስለ ዝኾኑ። ድሕፍር ታሪኽ ስለ ዘለዎም። ድሕፍር ሃይማኖት ስለ ዘለዎም። ድሕፍር ቋንቋ፣ ድሕፍር ባህሊ። ንሕና ኤርትራውያን ግን ነፍሲ ወከፍ ኤርትራዊ ክሕበን ኣሎ። ዋላ ተቃዋሚ ኹን፣ ተሓበን። ተሓበን ብኤርትራዊት ኣደ። ተሓበን ብኤርትራዊ ኣቦ። ተኣምርቲ ዝሰርሑ ኣቦታትና፣ ኣብ ጽንኩር ኩነታት ከም ወርቂ ሓዊ ዝኹልዑ ኣቦታት ኣለውና። ኣነ ኤርትራዊ እየ እንተልካ እኮ፣ እቲ ዝዕግበካን እቲ ዘኹርዓካን ኣቦ ስለ ዝሓዝካ፣ ኣደ ስለ ዝሓዝካ ኢኻ። ንሕና ክንብል ከለና ስቕ ኢልና ኣይኮንና። ንሕና ዘብል ታሪኽ ኣለና። ንሕና ዘብሉ ስድራ ቤት ኣለውና። ስለዚ ነፍሲ ወከፍ ኤሪትራዊ ወይ ነፍሲ ወከፍ ኤሪትራዊት ኣደ ኣብዚ ሰዓት እዚ ንሕና ኣብ ልተናውሐ ግዜ ንኤርትራ ክንቆጻጸራ ኢና። ለሓተትናየን ለይሓተትናየን መሬት ረኺብና። ደሓተትካዮ ስትረፍቲ ንዓና ባዕልኻ ደሃብናካ ባዕልና መንጢልና ሽጉጥ ከይተኮስካ ትግራዋይ ዳ ምንታይ እዩ? ወይ ቁሩብ ኮ ንሕንሕ ዘይብላ ኣይረኣኹምን ድዩ? ፍንሕንሕ ኢሉ ድዩ ኣብ ኣዲስ ኣበባ? ደይዓጸወ ገዝኡ መፅዩ፣ ባልጅኡ ከይለዓለ እኮ እዩ መፅዩ። እዚ እኮ እዩ ትግራዋይ ዝበሃል። ሕዚ ኣብ መራኸቢ ብዙሃን ምስሉ ተዓፅያትና ሎማዓንቲ ሓንቲ። ክትዕፆ ኢኻ ገና ተዓፂኻ እንዳ ዘለኻ። ምዕፋን እዩ ብስሩ እዚ። ላይ ባንዳ እዩ ብስሩ። ባንዳ መን እዩ? ሰራቕ ማለት ስኻ ኢኻ። ካብ ትግራዋይ ወያነ ንላዕሊ ዝሰርቕ ኣብ ዓለም የለን። ነፋሪት ትሰርቕ፣ መራኽብ ትሰርቕ፣ ገዛውቲ ትሰርቕ፣ ኣንስቲ ትሰርቕ፣ ትሕቲ ዕድመ ቆልዑ ትሰርቕ፣ ቆልዑ ትሸይጥ ሰሪቑ። እዚ እንድዩ እቲ ትግራዋይ። ካብዚ ንላዕሊ ትግራዋይ ስርቂ ኣሎ እንድሕር ዝብለኒ ኮይኑ የለን። ትግራይ ነቶም ዓይኒ ደድ ደንቆሮ ባንዳ እንዳበለ እንዳቐተለ እዩ ስጋዕ ሕጂ ጸኒሑ። እቲ ታሪኽካ ተሓቢኡ ነይሩ ወጽእ ኣሎ። ኩሎም ተጋሩ ብምሉኦም መን እዩ ቀቲልዎም? እቶም ዓይኒ ደንቆሮ። ዋላ እዛ ኣምሓራ በሎ፣ ጎጃም ኣሎ በሎ፣ መን ድዩ ቀቲልዎም? ትግራይ ወያነ እኮ እያ ቀቲላቶ። ኩሎም ነዚኦም ተጋሩ ኣለዉ ዝበሃሉ በመጽያ ገገዝኦም ዝመንጠለቶም ተጋሩ። ስነ ጥበባዊ ኹን፣ ዋላ ገለ ኹን፣ ዋላ ገለ ኹን፣ እሳ ትውድኦም። ሕጂ ሰብ እንዳቐተለት፣ እንዳቐተለት፣ እንዳቐተለት መጽያ። ሕጂ ንህዝቢ ትግራይ ክትቀትሎ ትኽእል እያ። ንህዝቢ ኤሪትራ ግን ኣብ ገዝኣ ኣትዩ ከመሓድራ ዝኽእል ርእሲ ዘለዎ ኤርትራዊ ጥራይ። ንትምክሕቲ ኢለ ኣይኮንኩን። ኣብ ገዛ ትግራወይቲ ኣደ ኮይኑ ኮፍ ኢሉ ከሎ እቲ ትግራዋይ ድሌቱ ከመሓድራ ይኽእል። ምኽንያቱ ትግራወይቲ ኩሉ ግዜ እንታይ እያ? ተምሳል ናይ ኣድጊ እያ። ኩሎም እንስሳ ኣክቲቭ ዝኾነ ሓንጎል ኣለዎ። ኣድጊ ንምንታይ እዩ ሓንጎሉ ድሕሪ 2 ዓመት እዩ ዝርድኦ? ኣኼባ ነይርዎም ሓደ ግዜ። ሕጂ ኣብቲ ኣኼባ ሲ ዘስሕቕ ነገር ነይሩ። ኩሎም ስሒቖም ሲ እቲ ኣድጊ ይሰሓቕን። ድሕሪ 2 ዓመት እቲ ኣድጊ ብሰሓቕ ፈንኪሉ ኢሉ። እንታይ ደኣ ኮንካ ትስሕቕ ኣንታ ኣድጊ ተበልዎ ሲ፣ እታ ዓንተወይ ድበልካኒ እንድያ ስሒቓትኒ። 2 ዓመት ዝገበረ እኮ እዩ። ስለዚ ትግራዋይ ቀልጢፉ ኣይርድኦን እዩ፣ ከም ናይ ኣድጊ። ትግራዋይ ንህዝቢ ኤርትራ መን ምዃኑ ኣይፈልጦን እዩ። ብምንታይ ዓዲ? ብምንታይ ዓዲ? ዋላ እቶም ወያነ ዝበሃሉ እኮ ናዞም ኩሎም ዝሕስዉ ዝረኣኹሞም፣ ኩሎም ክሕስዉ ዝወዓሉ ብምሉኦም እቶም ዝመሃርናዮም። ደብረጽዮን ባዕልና ምሂርናዮ፣ ስብሓት ነጋ ባዕልና ምሂርናዮ፣ መለስ ባዕልና ምሂርናዮ፣ ገብሩ ኣስራት ባዕልና ምሂርናዮ፣ ጻድቃን ባዕልና ምሂርናዮ። ኩሎም እቶም ዘለዉ ሕጂ ኣብ ስሪኦም እንዳሸኑ ዝኸዱ ዘለዉ ብፍርሒ መዓኮሮም ቋቕ እንዳበሉ ዝኸዱ ዘለዉ ዝረኣኹሞም እዚኦም እዮም። ናጽነት ንኤርትራ ፈሪምና ሂብናያ ንሕና ኢና ተጋሩ። ስብሓት ነጋ ተዛሪብልኩም ኣሎ እንድሕር ሰሚዕኩም። ሓቂ እኮ ዋላ ብእግሪ ተዓጸኻያ ብርእሲ ዝወጽእ። ንምንታይ ንኤርትራ ናጽነት ፈሪምኩምሎም? ንሕና ናጽነት ኣይፈረምናሎምን ኣብለኩም በቲ ቋንቋ ናትኩም። ንሕና ኣይፈረምናሎም። ሸውዓተ ብረት ሒዞም ንበረኻ ወፂኦም። 30 ዓመት ተቓሊሶም። ታንኪ፣ መድፍዕ፣ ነፈርቲ ሒዞም። ወንታይ ንገብሮም ነዞም ሰባት እዚኦም ኢሎም። ክፍጠሩ ትሒዞም ኣብ ፖለቲካ ዓብዮም። ክፍጠሩ ክኾኑ ከመይ ጌርና ነዚኦም ንሕና ክንዛረቦም ኢሉ። ስለዚ ናጽነቶም ብገዛ ርእሶም ደኣ እምበር ንሕና ፈቲና ኣይሃብናዮምን። እዚኣ እታ ናይ ብሓቂ ዝኾነት ኣቦይ ስብሓት ነጋ ሕጂ እንዳሞተ ከሎ ዝዛረባ ዘሎ ማለት እዩ። ህዝቢ ትግራይ መን እዩ? ህዝቢ ትግራይ ቅድሚ 1967 ጆቕጃቕ፣ ብድብድ፣ ሓራኢ፣ ፌራ፣ ጓሓፍ። ስብሓት ነጋ ከምኡ ኢልዎ ኣሎ። ለቕላቒ ካብ ገጹ ወፂኡ ደይሸይን ስብሓት ነጋ ከምኡ ኢልዎ ኣሎ። ምሳይ ኮንኩም ትዛረቡ እንድሕር ደሊኹም ኣብቲ ዩቱብ ኣለኩም። ዝኾነ ትግራዋይ ኣብዚ መፂኻ ኣይትዛረብ። ዓቕሚ የብልካን ምሳይ ክትዛረብ ትግራዋይ። ክትዛረብ ተደሊኻ ኣነ ኣብቲ ዩቱብ እየ። ስለዚ ኣምሓራ ረጊፆምኹም፣ ኣምሓራ ረጊፆምኹም፣ ኣምሓሩ እዮም ምስኡኻ ዝኸድሉ። ያረድ ኣምሓሩ ጎረቤትና ክኾኑ ነይርዎም። ያረድ ኣምሓሩ ጎረቤትና ክኾኑ ነይርዎም። ያረድ ትግራዋይ ጎረቤትና ዝኾነላ መዓልትስ ቅርስስቲ መዓልቲ እያ። ካብዚ ዓለምስ ድምስስቲ መዓልቲ ትኹን፣ እታ ትግራወይቲ ጎረቤት መዓልቲ ዝኾነልና። ምኽንያቱ ትግራዋይ ንምዕባለ ዘይጎይ፣ ንስርቅን ንምጥፍፋእን ንሓሶትን ንስርቅን ንምንዝርናን፣ እዚ እቲ ትግራዋይ። ሕስድና። ንሕና እናማዕበል፣ ንሶም እናማዕበሉ ስኽ ኢልና ኣይንርእን። ንምንታይ ደኣ ኲናት ውዕል? ንሕና ምዕባለ ምስ ተራእየና። ምዕባለ ናትና ምስ ተራእየ እኮ እዩ ኲናት ተኣዊጁ። ስለዚ ኩሉ ሰብ ሕጂ ኣብዚ ንሕና ምናልባት ክንፈልጦ ዘለና እዚኦም ተጋሩ እዮም። ናይ እዚኦም ዕሱባት ከኣ ናቶም እዮም ደጊሞም። ንህዝባዊ ግንባር ዘይፈልጥዎ ይፈልጥዎ። ንመጽሓፍ ቅዱስ ኣብ ገዛኻ ኣሎ እንድሕር ዘየንበብካዮ ትፈልጦ ዲኻ? ከምኡ ኢልኩም ሕተትዎም። ዝኾነ ኤርትራዊ ኣብ ህዝባዊ ግንባር 30 ዓመት ተጋዲለ ውኻርያ ኣይትፈልጦን ኢኻ፣ ግን ኣይተገለጽካን። ህዝባዊ ግንባር ኣይተገለጸልካን። ቁርኣን ኣብ ገዛኻ ሕዞ እንድሕር ዘየንበብካዮ ትፈልጦ ዲኻ? ኣይትፈልጦን ኢኻ። ኣብ ገዛኻ ግን እዩ ዘሎ ምሳኻ ድሓድር። ምስ ህዝባዊ ግንባር 30 ዓመት ተቓሊስካ፣ እወ፣ ነቲ ዕሱብ እየ ድብል ዘለኹ። 30 ዓመት ተቓለስ፣ ግን ህዝባዊ ግንባር ኣይተገለጸልካን። ህዝባዊ ግንባርን መጽሓፍ ቅዱስን ቁርኣንን ንዘይተገልጸሉ ታራ ነገር እዩ። ንዝተገለጸሉ ግን መንፈሳዊ ህይወት እዩ። ስለዚ ነፍሲ ወከፍ ድሕሪ ደጊም፣ እቲ ግዜ እናተዛዘመ ስለ ዝኸይድ ዘሎ፣ ኩሉ ግዜ እቲ ናተይ ከኣ ምናልባት ድሒርኩም ኢኹም ትርድእዎ መስለኒ ገለገሌኹም። ሕጂ ከኣ እንታይ ከመሓላልፈልኩም ደልየ? ግዜ ወያነ እናብቅዐ ከይዱ፣ ብዛዕባ ወያነ ምዝራብ እናተረፈ ክኸይድ፣ ብፍላይ ብኣይ ድሕሪ ኦሮማይ game is over፣ ድሕሪ game is over ስጋዕ ሕጂ ተተ ወያነ ዝበሃል ሕጂ ግን ቀብሪ ተቐቢሩ ተስካር ኣብሊዐኩም ነይረ። ሕጂ ኸዓ ካልኣይ ቀብሪ ክገብረልኩም ተደሊኹም ኣብ ዑር መሊኦም ኣለዉ፣ ክሓርደልኩም እየ። ብዝኾነ ሕጂ እዚ ሞት ናይ ወያነ ዘርኣየና፣ ሞት ናይ ወያነ፣ ዕንወት ናይ ወያነ ዘርኣየና፣ ወያነ ታሪኽ ዘይብሉ ዝገበሮ፣ ወያነ ሰራቒ ምዃኑ ህዝቢ ትግራይ ዝፈለጦ፣ ወያነ ሓሳዊ፣ ወያነ መንዛሪ፣ ወያነ ታሪኽ ዘይብሉ፣ ወያነ ኩሉ ሕማቕ ነገር ዘበለ ወያነ። ታሪኽ ህዝባዊ ግንባርን ስነ ሓሳብ ህዝባዊ ግንባርን ክድምስስ ዝተበገሰ፣ እቲ ታሪኽ ዘይብሉ ሰራቒ ኸዓ ታሪኽ ዘይብሉ ንሕና ኸዓ ንጉሕፎ። ብታሪኽና ብስሬና ኣብ ኣራት ኪሎ ኣብፂሕናዮ። ንዕኡ መንጢልና ሕጂ እንታይ ጌርና ኣለና? ኣብቲ 1967 ዝነበረ ነበረ ኣብ ሆቴል ተጀቕጅቑ ዓጠጥ ክትብል ከላ ማዕፆ ጥራጥ ዝገብር ዘሎ ወያነ ናብኡ መሊስና። ሕጂ ስብሓት ነጋ ከምኡ ኢልዋ እዩ፣ ኣብኡ ኸ ኣላትኩም። ሕጂ ብዛዕባ ኣምሓሩ ረቒጾም ኢኹም ሓሪዶም ኢኹም ትብል ዘለኻ፣ ትግራዋይ ከ እንታይ ጌርና? ጸበል ኣምና ኣረጋዊ ክዕልና እንታ ደንቆሮ ኣራይ ኩዕንቲ። ትግራዋይ ኣራይ ኩዕንቲ ትማሊ ከ እንታይ ኢኹም ጌርኩምና ንስኹም? ጸበል ኣምና ኣረጋዊ ክዒኹምልና። ኣብ ርእሲ ከተማና መጺኹም፣ ርእሲ ከተማና መጺኹም ናፓል ድኻዕኹምልና ንስኹም ዶ ኣይኮንኩም እዮም? ኣብ ስደተኛታት ህዝብና ዓዲ ማእለል መጺኹም ናፓል ድኻዕኹም ህዝብና ንስኹም ዶ ኣይኮንኩም እዮም? ስጋ ባረንቱ ተሰነይ ኦም ሓጀር መጺኹም ብታንኪ ድረገጽኩምና ንስኹም ዶ ኣይኮንኩም እዮም? እንቱም ደናቁር ተጋሩ፣ ተጋሩ ብዛዕባ ሕጂ ክትዛረቡ ንዓና ኣብዚ ማስ ሜድያ ከምዚ ክትብሉ፣ ከምዚ ክትብሉ ብማስ ሜድያ ስለ ዝኾነ እየ ድምልሰልኩም እምበር ወያነ ኣብዚ ሰዓት እዚ ዋላ ምስ ሜድያ ናይ ዘሄኖክ ክትዛረብ ከማን ዓቕምን ብቕዓትን የብላን። እዚ ንትምክሕቲ ንጃህራ ኢለ ዘይኮንኩ፣ ወያነ ምሽ ዶ ምስ መንግስትና፣ ምስዚ መሪሕ፣ ዋላ ምሳና ኣብዚ ሜድያ ንዛረብ፣ ምሳና ክዛረብ ዝኾነ ትግራዋይ ኣብ ስልጣን ዘሎ ዓቕምን ብቕዓትን የብሉን። Game is over። እዚ ቀሊል እዩ። ምዉታት ናይ ምዉታን፣ ረሲኣን ናይ ረሲኣን፣ ብዘይ ታሪኽ ተዓኹሊሎም ኣብ ማውታ ኩርኩር ዝሞቱ ዘለዉ ስርዓት ወያነ ሰዓብቶም ከኣ ዕሱባት ኤሪትራውያን እዮም። ሜድያ ኣንቴና ገትሩ፣ ብሜድያ ኣንቴና፣ ምሽ ከምቲ ናትኩም ብምወላ፣ ብዘይ ምወላ ስጋዕ ዕድሜና ምሉእ ኣለና። ብዘይ ምወላ። ብፍላይ እዚ መደብና መደብ ደቂ ሓደ ልቢ፣ ወያነ ስጋዕ ድብተን እዩ እቲ ዕላማ ናተይ። ክሳብ ጎምሃሎ ድኸይድ እንዲወን። ሕጂ game is over ናይ ሎሚ ናይዚ መደብና ዳርጋ እናደኸመ ወይ እናደንጎኹ ድኣቱ ዘለኹ። ድሕሪ ሞት ወያነ ካልእ ናብራ ማሕበራዊ ህይወት ኣለና። ወያነ እንድሕር ሓንሲ ዘረባ ኣውፂኣ ኸ ንዕኡ ንምምላስ ከዓ በድራጋ ብድስማዕ ትግርኛ ምሽ ዶ፣ ከምዚ ኢልካ ጓንታ ኣሲርካ ምዝራብ፣ ሻዕብያ እኮ ከምዚኣ ትገብረና ደላ፣ ሻዕብያ እኮ ብስሩ ጌጋ ታሪክ እያ ትሰርሐላ፣ እጂ ጌጋ ታሪክ እያ። ከምኡ ይኮነን። ሓደ ትግራዋይ ሓደ መፅሓፍ ጥውይዋይ ትግርኛ ክዛረብ ከሎ ብሓንቲ ቃል ኣነ ስማዕ እየ፣ ብሓንቲ ቃል ንትግራዋይ። 30 መዓልቲ ትግራዋይ ይግዓር ሓንቲ ቃል ከዓ ንሄኖክ ተኣኽሎም እያ። ስለዚ ኣብዚ ናይ መወዳእታ ንሕና ህዝባዊ ግንባር ስነ ሓሳብ ህዝባዊ ግንባር ንምድምሳስ ዝተደለየሉ ታሪክ ስለ ዘይብሎም ንዕኦም ክንመስል ንሕና ዝሓተትናየን ዘይሓተትናየን መሬት በፂሕና ኣብ ተናውሐ ኤሪትራ ናትና ክንገብራ ኢና ዝነበረ ስትራተጂ በንጻር ናቱ ኩሉ ግዜ ከምዚ ናይ ከልቢ እዩ። ኣብ ትሕቴኻ ዘሎ ስጋ ጥራሕ እንድሕር ትርኢ ኮንካ ኣብ ልዕሊኻ ሓኽሊ ኣሎ። ንኤሪትራ ከማዕዱ ነታ ኢትዮጵያ ዝሃብናያ ብዓባያ ሲኢኖማ ተጋሩ። ካብዚ ድሕንኩም ተጋሩ መንግስተ ሰማይ የዋርስኩም። ተጋሩ ኣዴታት መንግስተ ሰማይ የዋርስክን። ተጋሩ ኣቦታት መንግስተ ሰማይ የዋርስኩም። ኩልኹም ለመንቲ ኣብ ኣሜሪካ ኣብ ካናዳ ዘለኹም ብስም ኤርትራውያን መጺኹም መንግስተ ሰማይ የዋርስኩም። መንግስተ ሰማይ ግን ትግራዋይ ክረኽባ ሰይጣን ክረኽባ ዝሓስብ እንተኮይኑ ዓሻ እዩ። ኩሉ ዝዘርኦ እዩ ዝዓጽድ። ትግራዋይ ዝዘርኣኻ ትዓጽድ ኢኻ። ስቕ ኢለ ኣይኮንኩን ከዓ ኣብ ትግራይ ዝእጎድ ሓዊ ዘርኢ ትግራይ ክጠፍእ እዩ። ከምዚ ናይ ቃንጫ ሓርጭ እናተበተነ ኸይድ ዝበልኩም ስቕ ኢለ ኣይኮንኩን። ተጋሩ ዝዘርእዎ እዮም ዝዓጽዱ። ንሕና ንዘርኦ ሰላም እዩ። ሰላም ንዓጽድ ክብለኩም ከለኹ ትግራዋይ ሰላም ኣይደልን እዩ። ሰላም ዘይደሊ ከዓ እንታይ እዩ ዝደሊ? ሽግር፣ ኩናት፣ ስርቂ፣ ሓሶት እዚ ከዓ ኣብ ገዝኡ ኣሎ። ትግራወይቲ ደ ካብ ገዛ ወፂኣ ኣይትሸይን እያ። ቆልዓ ህፃን ኣብ ጎረቤት ገዲፍካ ኣይትኻድና ከጋሰሳ እዩ። ንቤተ ክርስቲያን ኣይትኸይድና ትግራወይቲ ደ ክጋሰስዋ እዮም። ኣቦ እውን ይጋሰስዎ። ኣብዚ በፂሓ ኣላ። ካብዚ ድኸፍእ ኣሎ ድዩ? ስለዚ ሓዊ ክርቢት ክሽርጠጥ ኢኹም ትደልዩ። ህዝብን ህዝብን ድሕሪ ምብላዕ ተጀሚሩ እዚ እቲ ዝኸፍአ እዩ እሞ ንትግራዋይ ዝዘርኦ እዩ እሞ ክዓጽዶ ከዓ ባህሪ እዩ እሞ እንኳዕ ፈጠረልኩም ተጋሩ። ዝዘርኦኹሞ እንኳዕ ኣጸደኩም። ኣንቱም ብሩኻት ህዝቢ፣ ኣንቱም ኣረሜን ህዝቢ፣ ኣንቱም ሸይጣውንቲ ህዝብስ እንኳዕ ኣብቅዓኩም። ስለዚ በዚ መደብና መደብ ደቂ ሓደ ልቢ ሓደ ነገር ኣሎ ዘመሓላልፎ ኣነ። ነፍሲ ወከፍ ኤርትራዊ ተቃዋሚ ኹን ደጋፊ ኹን ክብሩ ኣብ ምንታይ እዩ? ክብሩ ኣብ ነንሕድሕድ ምዝልላፍ ምፅራፍ ኣይኮነን። ክብሩ ኣብ ታሪኹን ባህሉን ሃይማኖትን ምዕቃብ። ሃይማኖት ናትና ምስ ወያነ ኣብዚ ሜድያ ውሕውሕ ንብለሉ ይኮና። ኣስላማይ ክሰግድ ከሎ ሰግድ ኣለኹ እንዳበለ ብዓድና ኣይጀሃርኒን። ክርስትያን ክሰግድ ከለኹ ሰግድ ኣለኹ ኣይብልኒን። ኣነ እስላማይ ጻድቀ ይብለካኒን። ኣነ ክርስትያን ጻድቀ ይብለካኒ። በጀካ እዞም ሓደ ሓደ ጴንጤ ማለት እዩ። እዚ ሕጂ ድመጽእ ሃይማኖት ገለ መለ እሱ ሃይማኖት ኣይትቁጸርዎ። እቲ ኦሪጂን ሃይማኖት ናይ ኤርትራ ምስልምና ኾን ክርስትና ከምዚ ረኣዩኒ ረኣዩኒ እንዳለ ፈንጠዝያ ድኸይድ ኣይኮነን። ፈንጠዝያ ኣይኮነን። ሽኽናትና ምስ ቀሺ ኣብ ሓደ ሓቢሮም በልዑ ሰትዩ ቤተ ክርስቲያን ድምረቕ ዘሎ ብሓንሳእ ኣመረቕዎ እንድሕር ዘለኹም ቤተ ክርስቲያን ዓዲ ቀይሕ ረኣይዎ። መን እያ መርቕዎ? መንግስተ ሰማይ ኣላህ ርሓሞም እዞም ኣቦ ሽኽ ዝነበሩ ምስቶም ኣቦ ናትና ኮይኖም እዮም ኣመሪቖሞ። ኣብቲ ውሽጢ ኣትዮም። ክቡር ፕሬዚደንት ኢሳያስ ኣፈወርቂ ዝርከቦም። እዚ ሃይማኖት ናትና። ሕጂ ኣብዚ ሃይማኖት ውሕውሕ ዝብል ኣብዚ ማስ ሜድያ ኣይትከታተሉ። ዋላ እቶም ዲያቆናት ዶ ጸሓፍቲ ኢና ዶ ፈረሳውያን ትብሉ፣ ዋላ እቶም ሽኽ ገለመለ ከበር ኣይትሃብሉ። እዚ ማስ ሜድያ ናይ ሃይማኖት መካትዒ ኣይኮነን፣ ናይ ካልእ ኣይኮነን። እዚ ሃይማኖት ቦታ ኣለዎ። ሃይማኖት ገይረ፣ ገይረ፣ ጸዲቐ፣ ሰጊደ ኣይብልን እዩ። እዚ ሓሶት እዩ። ከምዚኦም ዝብሉ ዘለዉ ኩሎም እዚ ናይ ወያነ እዩ። ምስ ወያነ ኸዓ እዮም ክጠፍኡ ኣለኹም ረኣይዎ ኢልኩም እንዳጠፍኡ እዮም ዝኸዱ። ካልእ እዚ፣ ንሕና ኩሉ ግዜ ክንገብሮ ዘለና ኤርትራዊ እንድሕር ኮንካ ታሪኽ እንታይ ኣለካ? ነፍሲ ወከፍ ኤርትራዊ ኣብ ምንታይ ክሰግድ ኣለዎ? ኣብ ምንታይ ክኣምን ኣለዎ? እምነት ናይ ህይወት ወይ ናይ ድሕነት ኣይኮንኩን፣ ናይ ህላወ ናቱ። ኣብ መሬት ብስጋ ክሳዕ ዘሎ እምነት ናቱ ህዝባዊ ግንባር እዩ። ልዕሊ ህዝባዊ ግንባር መለኮታዊ ሓይሊ፣ ልዕሊ ህዝባዊ ግንባር ፈጣሪ ታሪኽ፣ ልዕሊ ህዝባዊ ግንባር ፈጣሪ ሃገር፣ ልዕሊ ህዝባዊ ግንባር ዘይነበረት ሃገር ኤርትራዊት ኣደ ካብ ማህፀና ዘውፀቶም ደቃ ፍሒራ መንነታ ፓስፖርታ ዝሓዘት ሃገር ዝመስረተ ልዕሊ እዚ ታሪኽ ህዝቢ ኤርትራ ታሪኽ የብሉን። ካብዚ ታሪኽ እዚ ወፃኢ ኣብ ካልእ ክቋማጣዕ ተደልዩ ዓድዋ፣ ኣኽሱም፣ እዚ መንነት ሃገራዊ ኣቑሪርኒ ጎጃም፣ ጎንደር ኣብኡ ኮይዱ ጋቢ ክኽደን ኣሎ። እዚ ጭርሖ ናይ ሄኖግ እዩ፣ ናይ ነፍሲ ወከፍ ኤርትራዊ ኸ። ንሕና እዞም ዘለዉ ኣቦታትና ከምቲ ኩሉ ግዜ ዝብለኩም ሓደ ተጋዳላይ ህዝባዊ ግንባር ሓደ ናቱ መሃያ እንተዝሓተና 6 ሚልዮን ህዝቢ ኤርትራ ኣይከፍሎን እዩ ንሓደ። ካብ ወዲ 18 ዓመት ክሳብ ወዲ 70 ዓመት ዝተጋደለ እሞ ኣብዚ ገድሊ እዚ ዘሕለፎ ህይወት እንተዝሓተካ 6 ሚልዮን ህዝቢ ኤርትራ ንሓደ ሰብ ኣይከፍልን እዩ። ኣቦታትና ግን እንታይ እዩ ዝግብኦም? ታሪኽ ናቶም ምውራስ። ኣቦታትና እንታይ ዝግብኦም? ኣብ ኣሰሮም ምጽናዕ እዩ። ኣቦታትና እንታይ ዝግብኦም? ኣብ ጎንኹም ኣለና ምባል። ኣቦታትና እንታይ ዝግበአን? ኣዴታትና ኣለና ምሳኽን ምባል። ኤሪትራዊት ኣደ ኣብ ዓለም እታ ብማህፀና ከቢራ ትነብር ኤርትራዊት ኣደ፣ እታ ብማህፀና ትሕበን ኤርትራዊት ኣደ፣ እታ ብማህፀና ሃገር ዝፈጠረት ኤርትራዊት ኣደ፣ እቲ ዝኽበር ዝግበር ዝኸበረ ዝኸፈለት ኤርትራዊት ኣደ። ኤርትራዊት ኣደ ወርቂ ትሸለመሉ ሰዓት እምበር ኣብዚ ሰዓት እዚ ስቕ ኢላ ገዛ ገዛ ከይዳ ተጣቕዓሉ ኣይኮነን። እዚ ናይ ዓሸሽ እዩ። ኣነ ኣደ እየ ዶ ናይ ጀብሃ ነይረ ዶ ናይ ገለ ዋላ ጀብሃ ኮን ጀብሃ ካብ ታሪኽ ኤርትራ እንድሕር ክትመሃር ኮንካ ጀብሃ ንኤርትራ ኢሉ ወፂኡ እቲ መሪሕነት ከዓ ኣብድዕዎ ፋሕ ኢሉ ተኣከብ ኣብቲ ዘሎ መሪሕነት እቲ ንህዝቢ ኤርትራ ዝጠርነፈ ብሃይማኖት ብዓልዮት ብቀቢላ ነዚ ኩሉ እዚ ኣብ ሓደ ጸሊም ቁራዕ ኣብሲሉ ዝመፀ መሪሕነት ህዝባዊ ግንባር። ስጋ መን? ስጋ ህዝባዊ ግንባር። ወድእ ህዝባዊ ግንባር ማለት ሰብ ከይመስለኩም ግን ስነ ሓሳብ ህዝባዊ ግንባር። ነዚ ስነ ሓሳብ ህዝባዊ ግንባር ዝፈጠሩ ኣቦታትና ኣለዉ። ከለዉ ነኽብሮም፣ ከለዉ ነመስግኖም፣ ከለዉ ንስገደሎም። ነዞም ኣቦታት እዚኦም ብቐሊል ጌርኩም ከይትርእይዎም። ህዝባዊ ግንባር ፈጣሪ ታሪኽ እዩ። ህዝባዊ ግንባር ፈጣሪ ሃገር እዩ። ህዝባዊ ግንባር ፈጣሪ ሃገራዊ መንነት እዩ። ህዝባዊ ግንባር ንዓለም ኣብራኻ ሓምሽሾ ሓሞታ ደፍሰሰ እዩ። ህዝባዊ ግንባር ንዓለም ብጅግንነቱ ዝሰዓረ እዩ። ህዝባዊ ግንባር ብብልሑ ንዓለም ኣብ ራዕዲ ዘእተወ እዩ። ባሕራን ምድራን ዝኸለለ ህዝባዊ ግንባር እዩ። እዛ ንሪኣ ዘለና ከምዛ ዓለም እትሪእዎን ኣለኹም 70 80 ማካይን ተዓጂቦም ዝኸዱ ዘለዉ መራሕቲ ኣፍሪቃ ህዝባዊ ግንባር ከምኡ ነይሩ ተዝኸውን ካብኦም ንበልጥ ግን ኣፍሪቃውያን እኮ ኢና ንሕና። ከምኦም ግን ኣይኮኑን ኣቦታትና። ጻዕዳ ይኹን ብጫ ቀጠልያ ኣብ ኤርትራ ከፍጥጥ ኣይግብኦን እዩ። ሳላ መን? ሳላቲ ብጥልቁዑ ነዛ ሃገር እዚኣ ድጋደል ዝነበረን ዘሎ ብዘይ መሃያን መስዋእቲ ዝተጓየ ዝተሰወአን ዘሎ ዝኾነ ይኹን ኣሜሪካዊ ጃፓናዊ ኣብ ኤርትራ መፂኡ ኣይስዕስዕን እዩ። ሳላ መን እንተልኩም ሳላ ህዝባዊ ግንባር በል። ህዝባዊ ግንባር ሰብ ከይመስለካ። ህዝባዊ ግንባር መሪሕነት ሓሳብ እዩ። ሓያል ስነ ኣእምራዊ ኣቋውማ ዘለዎ መሪሕነት እንተሎ ህዝባዊ ግንባር እዩ። ስለዚ እምንቶኻ ህዝባዊ ግንባር፣ እምንቶኻ ብህዝባዊ ግንባር ክሳብ ዘለኻ ታሪኽካ ብጀካ ታሪኽ ህዝባዊ ግንባር ኤርትራዊ የብልካን። ዋላ ናይ ዘመነ ምለሌኻ ኣምፅእ፣ ዋላ ናይ ዘመነ ስዋ ኣምፅእ፣ ንዓኻ ኣይኮነን፣ እዚ ኣይምልከተካን። ናይ ራእሲ ክስቶ ኣምፅእ፣ ናይ ራእሲ ክስቶ እዚ ሃልኪ። ታሪኽካ ኣብ ህዝባዊ ግንባር፣ ህላወኻ ኣብ ህዝባዊ ግንባር። ስለዚ ኣቦታትና 90,000 እኮ ኣብ ሊብያ ከይዶም ተዋጊኦም እዮም። 40,000 እኮ ኣብ ሶማል ከይዶም ተዋጊኦም እዮም። 10,000፣ 30,000፣ 70,000 እኮ ኣብ ነፍሲ ወከፍ እዚ ናይ ዓዲግራት ጎጃም እዚ መን ኢኹም ትብሎ እዚ ዓድዋ ዝበሃል እኮ 70,000 እኮ ናትና ኤርትራውያን ከይዶም ተዋሲኦም። መሪሕነት ስለ ዘይነበሮም ግን ብታሪኾም ኣይኮኑን ብኦኦም ግን ዝፃወት ነይሮም ሰብ ርእሲ። ነዚ ድመዝመዘ እዩ ህዝባዊ ግንባር። ከም ኤርትራዊ ጅግና ኣብዛ ዓለም የለን። ኣብ ጃፓን ከይዱ፣ ኣብ ኣሜሪካ ከይዱ፣ ኣብ ካናዳ ከይዱ ብጅግንነት ዝፍለጥ ዝተመርዓዋ ሰበይቱ ገዲፉ ንጅግንነት ንሊብያ ከይዱ ዝስዋእ ኤርትራዊ። ንጅግንነት ጥራይ። ንዕላማ ኣይኮነን፣ ኣይፈልጦን እዩ። ንጅግንነት ግን ሎሚ ሰብ ኣብዚ ብረት ዓጢቑ ኣብ ትርቡሊ ቋሻ ዓመት ሎሚ መርዓ ተራእዩኒ ሰበይቶም ገዲፎም ዝኸዱ። እዚ ናይ ጅግንነት ታሪኽ እዩ። ንዓድዋ ድኸዱ ናይ ጅግንነት ታሪክ ኣይፈልጦን እዩ ጥራሕ ነቲ ጅግንነት እዩ። ጅግና ጥራይ ግን ሃገር ኣይመርሕን እዩ። እንተዝመርሑ ነይሮም ልዕሊ 170,000 ነይሮምና ጀጋኑ። ሶማል ከይዶም ዝተዋግኡ፣ የመን ከይዶም፣ እዚ ሊብያ ከይዶም ዝተዋግኡ። እዚ ብሰሃራ ብመካይን ዝመፃናዮ ኣቦታትና ብእግሮም ጥሒሶሞ ኣብ ዘበነ ትርብሉ። ልዕሊ ኤርትራዊት ኣደ ጅግና ኤርትራ ኣላ ዝብለኒ ሰብ የለን። ዋላ ኣብ ኣሜሪካ ታሪክ ኣንብቡ፣ ዋላ ኣንብቡ፣ ዋላ ፈንቅሉ፣ ዋላ እምኒ ፈንቅሉ፣ ከም ኤርትራዊ ጅግና በዓል ስረ የለን። ጅግንነት ጥራይ ኣኻሊ ስለ ዘይነበረ ግን ከም ህዝባዊ ግንባር በሊሕ በዓል ርእስኻ የለን። ከም ህዝባዊ ግንባር በሊሕ መስተውዓሊ የለን። ከም ህዝባዊ ግንባር ብጥሩይ ከብዱ፣ ብጥሙይ ከብዱ ነዛ ሃገር እዚኣ ሃገር ዝገበረ የለን። እዞም ኣቦታትና ሕጂ ጎርመስ ደርመስ ኢሎም ንሪኦም ዘለና፣ እሳቶም ሓደ ዋጋ እንተዝሓተና 6 ሚልዮን ህዝቢ ኤርትራ ኣይከፍሎን እዩ፣ ዓቕሚ የብሉን። ስለዚ ኩሉና እንታይ ኢና ንገብር ዘለና? ድሕሪ ደጊም እዚ ናይ ወያነ ተወንዚፉ እንድዩ፣ እምነትና እምነት ህዝባዊ ግንባር ክኸውን ኣሎ። ዘለካ ገዳዲፍካ፣ ዘለካ ገዳዲፍካ፣ ዘለካ ገዳዲፍካ፣ ኩሉ ዓቕምኻ፣ እቲ ሓደ ርብዒ ኣብዚ ሰለስተ ርብዒ ኣብ ኤርትራ ክኸውን ኣሎ። ኤርትራ ንመን እዩ እዚ ኩሉ መንግስቲ ዝቃለስ ዘሎ? ንሕና ሃብታማት ኢና። ነዳዲ ስጋዕ ኣፍንጫና ኣለና። ዋይ ነዳዲ ይወፅእ ናብ ኤርትራ? ወፂኡ እዩ፣ ደየለ ከይመስለኩም። ኣለና፣ ሃብታማት ኢና። መንግስቲ ኤርትራ ግን ሕጂ ክወፅእ ኣይደልን። ንመጻኢ ወለዶ ቀሚጥዎ፣ ከምዚ ኣሜሪካ ቀሚጣቶ ደላ። እወ፣ ገንዘብ ኣይደልን ህዝባዊ ግንባር፣ ሰላም እዩ ዝደሊ። ኣብ ኤርትራ ጓል 8 ዓመት ትዕመፅ ድያ? ጓል 18 ዓመት ትዕመፅ ድያ? በዓላ ብዘይ ሓይሊ ከመን ኣይትምርዖን እያ። እዚ እቲ ህዝባዊ ግንባር ዝበሃል። ተዓፀወ ገዛ ብደይ መፍትሕ ዘይተዓፀወ ስረቕ ድያ? ኣይስረቕን እዩ። ኣደ ሰዓት 5 ንቤተ ክርስቲያን ንኸይድ ዋላ ቆልዓ ድዕመፅ ኣሎ ድዩ? የለን። ሳላ መን? ሳላ መሪሕነት ህዝባዊ ግንባር። ነዚ ኸኣ ኢና ንሕና ሰላም ክንብል ከለና፣ ሰላም ትዘርእ ሰላም ዓጽድ ድብለኩም ኩሉ ግዜ። ኣነ ካብ መጀመርያ እሱ ጭርሖ ናተይ። ሰላም ትዘርእ ሰላም ዓጽድ። መሪሕነት ህዝባዊ ግንባር ንሰላም ንኤርትራ ዘይኮነ ንቀርኒ ኣፍሪቃ ንሰላም ኢሉ ዝተወልደ መሪሕነት እዩ። ሳላ መሪሕነት ህዝባዊ ግንባር ሰንዓፈሮም ንዓና ከጥፍኡ ንዕኦም ኣጥፊእና ጎብለል ናይ ጎባልል ኮይንና ኸኣ ነዘን ኩለን ናይ ጸጋም ኣጥፊእና ሕጂ ናይ ሰላም መንግስቲ ኸኣ ንተክል ኣለና። ኣብ ኢትዮጵያ ሓድሽ መንግስቲ ተኺልና፣ ኣብ ሶማል፣ ኣብ ሱዳን ሓደ ሓድሽ መንግስቲ ተኺልና፣ ዋላ ኣብ ግብፂ ሓድሽ መንግስቲ ተኺልና፣ ኣብ የመን ይሃሉ ይሃሉ ሓድሽ መንግስቲ ትከል ኣሎ። እዚ ንሰላም እዩ። ኣብ ሶማል ከምኡ። እዚ ትቦ ህዝባዊ ግንባር። ወዲ እዚ ውኻርያ ኣይውለድን እዩ። ወዲ እዚ ደንቆሮ ኣይውለድን እዩ። ወዲ እዚ ፈራሕ ኣይውለድን እዩ። ወዲ እዚ ስቕ ኢሉ ዕሱብ ክውለድ የብሉን። ህዝባዊ ግንባር ስለ ዘይተገልጸልኩም ኢኹም እምበር፣ መጽሓፍ ቅዱስን ቁርኣንን ዘንበበ ሰብ እንድሕር ዘይተገለጸሉ፣ ታራ ወረቐት ኢልዎ እዩ ዝኸይድ፣ ታራ መጽሓፍ እዩ። እንተንቢብዎ እዩ ዝግለጸሉ። እንተተገሊጹሉ ኸኣ ይጠቕሙ ዝፈልጦ። ህዝባዊ ግንባር ካቶም ተጋዲልኩም፣ ተጋዲልና 30 ዓመት፣ ኮነሬል ዶ፣ ጅግና ዶ፣ ብርጋዴር ዶ፣ ገለመለ ዶ፣ ገለመለ ዶ፣ እዞም ኩሎም ናይ ወያነ እግሪ ዝሓጸብኩም፣ እዞም ኩሎም ክስትሞታት ናይ ወያነ ዝሓጸብኩም፣ ንሳ እውን ቀላል ኣይኮነን። እንታይ እንታይ መራፍእ ወጊኣትኩም ኣላ፣ እንታይ እንታይ ሕማም ለቢዳትኩም ኣላ፣ ቸክ ግበሩ ኣብ ሆስፒታል ከይድኩም። ትፈልጥዎ ነገር የብልኩም፣ ደናቁር ኢኹም። ወያነ ክፍጠር ከሎ ተምሳል ናይ ተመን እዩ። ድምፂ የብሉን ተመን። ወያነ ክትቀትልካ ብደይ ድምፂ እያ። ነዚኦም ኩሎም ዝረኣኹሞም ኣብኡ ድኸዱ ድበዝሑ። በዓል ዶክተር ረዘነ ትበል፣ ተሓደ ትበል፣ ተሓደ ትበል፣ ኩሎም ቫይረስ ኬረር እዮም። በዓል ስነ ጥበብ ኣይትበሉ። ወያነ እዚ ይስርሑ። ነዚ ዘይፈልጥ ከዓ ኤርትራዊ ኣሎ ይብልን እየን። ብዝኾነ እንቋዕ ሓጎሰና፣ እንቋዕ መጎሰና ኤርትራውያን። ብፍላይ ነቶም ሰራሕቲ ታሪክ ኣቦታትና፣ ብፍላይ ነቶም ኣብቲ ግንባር ዘለዉ ኣሕዋትና፣ ለይትን ቀትርን ጨለም ዝብል ዘሎ ዓይኒ ወያነን ኣረሜን ተመንን ሰይጣን ተደምሲሱ እንቋዕ ረኣና እሞ፣ ነቶም ወያነ ማሕበር ለማኖ ትግራይ ኣለኹም ዝመስለኩም እንቋዕ ሃለኹም ሃልዉ። ኣለዩ ኢሉ ትግራዋይ ድሓስብ ተሎ ይሃሉ፣ ሃለዉ፣ ሃለኻ ትግራይ። ንሕና እንታይ ንገብር ኣለና፣ እንታይ ንሰርሕ ኣለና፣ ንዓና ምልከት እሞ፣ እቲ ቀብሪ ቀደም በሊዕኹም ኢኹም፣ ድሕሪ game is over። ካልኣይ ቀብሪ ትደልየኹም ከዓ ኣዋፅእዎ። ክንደይ መዓልቲ እየ ክሓርደልኩም ኣነ? ስለዚ መደብና መደብ ደቂ ሓደ ልቢ ካልኣይ ክፋል መዛዘሚ ኣብዚ ወያነን ዕሱባቶምን 60 ክሳራ 40 መኽሰብ ዝበሃል ወይ ኔጌቲቭ 20 ማለት እዩ። እዚኦም ኩሉ ግዜ እንታይ እዩ? ናይ ህዝባዊ ግንባር ስለ ዘይፈልጥዎ፣ ፖለቲካ ስለ ዘይፈልጡ፣ ፖለቲካ ድዛረቡ ከይመስለኩም። ዝኾነ ኣብ ሜድያ ወፂኡ ድዛረብ ክዳን ፅሩይ እተኸድነ ፖለቲካ ድፈልጥ ከይመስለኩም። ፖለቲካ ሓደ ሰፊሕ ዓውዲ እዩ። እዚ ዓውዲ እዚ ከዓ ብዘይካ ዋንኡ፣ ኣቦኡ፣ ኣዲኡ፣ ኣቦሓጎኡ፣ ኣብኡ ተወሊዱ፣ ኣብኡ ዝተጠመቐ፣ ኣብኡ ተመሪዑ፣ ኣብኡ ዝቆረበ፣ ኣብኡ ዝሰገደ ህዝባዊ ግንባር እዩ ዋንኡ። ካብዚ ንላዕሊ ፈልጥ እየ ድብለኒ ሰብ ተሎ፣ ሕጂ ትግራዋይ ፈለጥካ። ካብ ኣዲስ ኣበባ ሓንቲ ሽጉጥ ከይተኮሰ ድሃደመ ትግራዋይ እኮ እምባገነን ሓይሊ ተባሂሉ ደም ከይነጥረኩም ኣይተሓዝኑ ድብል ነበረ እዩ። ዝተናውሐ ግዜ ኤርትራ ናታ ክንገብራ ኢና፣ ለሓተትናየን ለሓተትናየ መሬት ኣብ ውሽጢ ክልል ትግራይ ኣቲና እኮ ኢና። እዚ እኮ ጭርሖ ነይሩ። እዚኦም እዮም ኮብ ዘለዉ። ሕጂ ድበኺ ዘለዉ ኣብ መቐለ ኮይኖም። እቲ ሻዕብያ ልገብሮ ለሎ ምስ ኣብይ ኣሕመድ ኮይኑ ንህዝቢ ኤርትራ ለይጠቅም፣ ኣታ ጠቅም ኣይጠቅምን ትግራዋይ በኻይ ጅብጃብ ውኻርያ ከም ዝብኢ ሰራቂ ቆርበት ትግራዋይ game is over ኢልካ የቦና እሞ ኣነ ኸዓ እንታይ ክብለኩም መንግስተ ሰማይ የዋርስኩም እናበልኩ በዚ ክዓጽ እየ። ንኹላትኩም እየ፣ ነቶም ዋላ ዕሱባት እየ መንግስተ ሰማይ የዋርስኩም ዝብል። ኩለን ሚድያታት ቻነላት ናይ ወያነ መንግስተ ሰማይ የዋርስኩም፣ መንግስተ ሰማይ የዋርስኩም፣ ኣብቲ ዝኸድኩሞ ሲኦል ይቀበልኩም፣ መንግስተ ሰማይ የዋርስኩም፣ ኣብቲ ዝኸድኩሞ ሲኦል ግብርኹም ይቀበልኩም ማለት እዩ። ስለዚ ከምቲ ወትሩ ጽን ኢልኩም ዝሰማዕኹምኒ ኣመስግነኩም፣ ኣመስግነኩም፣ ኣመስግነኩም። ከምቲ ወትሩ ንብሎ ኸዓ ክብርን ሞገስን ንጀጋኑ ሰማእታትና። ሰማእታትና ስንኩላትና እባ ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትርያ።